تبلي عندي بحسب بجنكي عبدك اللخيك ندلع الوركي تبلي عندي بحسب بجنكي عبدك اللخاك ندلع الوركي أنا تسديدي عباديس كوينة نعقوم كذكر كامبالا كوينة نعقوم كذكر عبسود كوينة نعقوم كذكر عبلبيا كوينة نعقوم كذكر نفقوت كورة إيروبا كوينة نعقوم كذكر إسرائيل كوينة نعقوم كذكر كندا كوينة نعقوم كذكر أمريكا كوينة نعقوم كذكر نفقوت حلم تعيتي دلي عدي أبسجت الوردي تعيتي دلي أبوي أبسجت زلوالي نبتكلنا عدي تحمسي بلي أسلي نبتكلنا أبوي تحمس بلنا دكي نبتكلنا أبوي نبتكلنا عدي يمتون اللو دكي نبتكلنا أبوي نبتكلنا عبز حداس عمد متي عنس ملس عدي حتتني تشاسلني ملاكي عبز حداس عمد متي عنس ملس عدي حتتني تشاسلني ملاكي سلام تخطاطات نايز channel كما يتخونوا تبوكت كونوا ناي وترو تمنيتنان بحقنانيو لومون كم وترو أقداسن وانا وين امكو زلو زينا انتنتنان حزنا لكم قريبنا لنا كسام مودة نايز مدب سانا كتصونهم بخبرين عندمكم مدبنا لايك بمقبار شير بمقبار يتوغ من حسابكم عندما بحنا بمقداف مسانا كجمروان كتودوان عندمكم كم وترو دما دقفكم نايز channel لمسجن نايلومي كم وترو سنسيتيف زخونه قلطي فيزيك اير زلو بوليتيكا ناي عالمنا كنركن فتنينا مجمريا كمر ما ناي زبانا قرن افريقيا دارغا بكل مدايو حما طري زلو سلازي بب حدا كنريا كنفتنينا كن نعوك ترخو زخولو عبيت حالتات بحال عالم زكايت زلو دما نري let's start here To China. UK Prime Minister Keir Starmer is visiting China. This is his first visit to the country and the first by UK Prime Minister in 8 years. And it comes at an interesting time. Britain's economy is struggling, growth is slowing and exports to China are falling. Prime Minister Keir Starmer wants to reverse that. But there's more to this visit than trade, of course, because look at the global political environment. There's uncertainty fueled by US President Donald Trump. He has unleashed chaos by slapping tariffs left, right and centre, and he has not spared his allies like the UK. So Keir Starmer, like everyone else, is exploring options. انتاينا نرزا لنا مسيلكم مرحتنا ايروبا كالا اماراتي رايوم سلازي اللي تدحر حاده لا مرحتنا ايروبا ريكونس مرحتنا معرابا وعالم اتقدم معرابا وعالم كبحال كله ني مرا ودي دا نتقوم ليمبر امريكا تمرح عالم مالتي سلازي امريكا اتا كور عند حقوقنا يقطبوا يعني نقدناتهم امريكا 300 مليون حزب زلوا العليون زلوا سلازخونت اتزعبي عداقه سلازخونه بعدان عندي داندما تهزبي لعل عقمو خجز زخلون سلازخونه ازيو اقدس عداقاي نيرو از عداقازي نيرو باويان لك كمزي كوكايين ويكا كال حشيش زلمدسب زخونت هاجر نز عداقانا امريكان لميدا كاوقت وصاي دلنيا ونياتو عداقا سحابيو لعلو كل دما كامبانيتاتنا امريكا نايروبا مالتيو ناي عند انجليز يكون نايروبا ولا ناي سويس انا زغمطلو اتنساتن دفريو نبرت كابتا عدن لعلي اب امريكا يدخسبن this is really تحقزي بهم يا اوروبيان امريكا زفتوا كام كوربوريشنز نا اوروبا نابنت فارماسيوتيكال داي مدهانيت كالاتو سكاتي مدهانيت نساتهم دفريوا بعدهم بدروت واغا يمشتوا اب امريكا ونكسر سلازي يبلو اتو واغا اصبيقو يمخسب زلوا افارماس لسرح زنبركو امريكا ناي بحق اقداس داغا نيرا سنتين مالتي الجونكم يقل دونالد ترامب كقيروس في فتن سلازلو اب حما غزي دما يزغبرو زلو سلازي
ኤውሮፓውያን ካል መንገዲ ክደልዩ ናይ ግድን እዩ بتعريفن كم ما أبنيته يكون بكال security ناتو من سقى سلز فترة لهم زلوا دونالد ترامب كم معلتنا معلتي حدا أبال ناتو قال في اليوم بعد UK كندا ناب تشاينا قادم على توم حمشت عيني 5 ايس ناتبهلو توم انجليز دزاربو ناب امريكا العلمان مقربات زلو يمزبحال نيرم سلازي عبد انجليز بحال امريكا كحجز يلو زحلفه شومنت عمد انصار تشاينا يزخيد نير ولا عند بزع ربح زي بلوك نسو امريكا كحجز يلو انصار ربحو خيصني بزع دما كسيرو دروح حجي تقطبا اب حماق درجه ودي يقول زلو اتا انكو صبوق زمدنا غيرهم كتعراري يلو زقولو نقطبهم تشاينا امريكا يكونت سلازي نامريكا زبلت تبل على تفلت دمسل ناب تشاينا خيدو مالو جيم امريكا دما لك كمتن كندا حلفيات بلا زلا عاد انجليز كاسق الى خطريا زبل قمت هاي نبرن ويل ناي مبزحتنا قمت دما ابكون الناس تمركز سلازخونه ليتس جو دونالد ترامب تايلو لبزع بازي كم رياض لنا US President Donald Trump has warned the United Kingdom against strengthening ties with China typical again ني دونالد ترامب ني UK كتنقع جمير الله لذي مش China تقبروا زلهم زمنا لأن بروباغندا أزعرهم بزحكوا قبروا قنية مالو سلذي UK إمباسنا تا زعبي إمباسنا China أب لندن كتكف جمير الله سلذي نا China جزء تقد كون دليلا زبل زربا استدق عجمة بنا أمريكا ميدياتاتن personalityن كوتس كنيو سودما انتايو زي أمريكان يوكين China كقبروا زخلا زمدنا لمعنك أصل جبر زليو أمريكا بزمن دونالد ترامب مسانا خد صرحوا حرايا يبلو ناب كالك كعدل كشجر كان خد فتح دما زي تفكد آزيا مجلس زي ركب حجر كويناتو مالا نزوم معربا وعالم سلازي they come just this come just hours after President Prime Minister Keir Starmer met President اتعلامة دحري قرب ساعات دحر ركبناي UK Prime Minister ناي China President مستقبره إيو دونالد ترامب نزيمت أنك زب زلو درو بزوح حركة بتقلطيف زرب زلو أمونغو China أمريكا إنجليزن هذا سمع نشدما فيزا فري بزي فيزا إنجليزاوية ناب China نكخدو زفكر يوزخات China بزوح أمريكا ما نم نخي مساعد تدخل كلولو زلا نتوريزم نخالن تنقص عب زلاتلو China دما فيزا زي بلو بزي فيزا نسلسته ورحي ما نمسك كم تخلي كاب سويس نابنا تاب سويس زلنا ناب China عن كي تدلينا فيزا فريو سلزي China بحط توريسس نمقبل تكنولوجي ناتا نتزلوا قطبا نقول لاي ناي توريزم ناي شوبينج معناته إذا كله بزجن جزء زلنا نبرة إلكترونيكس نكالن أب China زي حصر سلزي بزح سب نابو يخيد على سلام تاي جن China أبزوان زي UK يكون إزوم كندا ناب China زخد زلوا زوم عربان نأمريكا قريفهم زي شارت زي أخذ قلص لكم تخل. The race for global supremacy, with President Trump in the US on one side and countries like ours in the middle and President Xi on the other. Well, the US economy is still the world's biggest, raking in $28 trillion. You've got China coming in second at $18 trillion and the UK on sixth on less than $4 trillion. زي تكو طبعا عالم كون كله كم تري ودر لهم كو طبعا أمريكا إسرائيل شو مثلا بشعات تريليون قدامي قبل تنزلوا كو طبعا كون كله كلا نا China أصير شو مثلا بشعات تريليون يوم زلوا and then نا UK مالتي okay نغزل so what's انتهيت ني UK is زنا عقو طبعا يكون سلسلة بشعات تريليون عبقو طبعا بأوروبا ولا بدرجة عالم and the US remains the biggest spender when it comes to defense. But here is the hitch because this defense أب مكل خالك ما تخلنا تري ولهم باجت ناي China أب مكل خالنا تا تجبرون أمريكا تجبرون أمريكا كباب $1 تريليون كون كله ناي China ربعنا تيو بزي كلام ربعنا تينا نرزلنا جن China أمريكان وجو عند حركات ما خوينا أم منتين كالرقبة أب حريان كالرقبة سلزي مراقب يتقند قداسي معناته أمريكا يكون كانت الرقب so what happens أب حرك الرقبة تقينا وحد باجت الله China الكاتنا كاي كونت أب حيل بحرك هون كله China مورس قبلت النت الله كل 134 مراقب كينات لعلي ناي China نعلنا أمريكا الله سترة دي كونس مراقب ناي مفرع عقب ناي China ناي أمريكان زودا درا يكونن بميت صفتات يا China قبلت النزل زمالة مالت مسجزة نا China وتهدروا عقمي زيادة كعيل كم زخل يوم زارب زلوا أبكال عودتاتهم كريونا كفتني معناته زود الدرنا إذا كلتين هجرات هذا كابتك عندي كنقدر سلوا زلنا عرست زيو هجرات
ኣሜሪካ ናይ ዓለምና ፀብለልትነት ዝነበራ ሓያል ሰራዊት ስለ ዘለዋ ጥራይ ኣይኮነን እሷ ገዳስ ክኸውን ይኽእል እዩ ኣብ ኢኖቬሽን ኣብ ፈጠራውነት ቀዳመይቲ እያ ነይራ ዝኩሉ ቴክኖሎጂ ናይ ዓለምና ዝመርሕ ዝነበረ ከኣሜሪካ ዝተበገሰ እዩ ስለዚ ኣብ ቴክኖሎጂ ክትሕይል እንድሕር ኮንካ ድማ እንታይ የድልየካ R&D ሪሰርች ኤንድ ዴቨሎፕመንት ዝበሃል ክንደይ ገንዘብ ኣብዛ ዓውዲ እዚ ኢንቨስት ትገብር ኣብ ሳይንስን ኣብ ቴክኖሎጂን ኣብ ምርምርን ስለዚ ቻይና ኣብዛ ዓውዲ እዚ ንኣሜሪካ እዚኣ ቀሪባታ ኣላ እቲ ፍልልይ ድማ እቲ ቁፅሪ ጥራይ ትራእዩ እቲ ቁፅሪ እቲ እንታይ ክገዛልካ ኽእል ኣብ ቻይና እዚ ቁፅሪ ንሪኦ ዘለና መዓት ነገር እዩ ትገዛልካ ዓብ ገንዘብ እዩ ምክንያቱ ኣብ ቻይና ደሞዝ ይኹን ንብረት ይኹን ኩሉ ሕሱር እዩ ኣብ ኣሜሪካ ድማ ኩሉ ነገር ክቡር እዩ ስለዚ ኣብ AI ንበሎ ኣብ ግሪን ኤነርጂ ንበሎ ኣብ ካልእ ኩሉ China and America ጽቡቅ ጌራ ጋፍ አንጽፋ rare earths they need. And in many of these fields, like green energy and robotics, China is already ahead. And one of the statistics American tech bosses obsess over is how much money is being spent on research and development. And you can see how close China is to catching. لك أفتار عندن تاريخهم دما كنا منتاي قريبات تخم زلا بقول أباك الرأي خلوا ن 10 تريليون في اللي قالوا مع مونغو أمريكان China نبلت أني هنا من بقول طبعا هاتهم نايتهم 18 ناي China دما 18 تريليون نبلت أني هنا أب ريسيرش تاريخهم أب ساينس تاريخهم دما كم يكون انتجاب China بقلطف بزع جنزب أب ساينس أب إنوفيشن أب ريسيرش إنفستلت كبر زلا زخول حدش برودكتس نريو زلنا كاوي دما تزلا سلازي قطباخا حدش نجر كفتر تدليغا انفست قبر لك ريسيرش اب ريسيرش اب ساينسن اب تكنولوجي انفست انت زي غيركا دون اكسبكت جود ريزلتس يزلو نايتا وصيت نايت انفستمنت ناتهم دما رايو قدم እዚ ትሪዎ ዘለኹም ወርልድ ዋይድ ፓተንትስ ኣብ ሳይንስ ኣብ ምርምር ኢንቨስት ትገብር ኮይንካ ሓድሽ ንብረት ትፈጥር ሓድሽ ንብረት ምስ ፈጠርካ ድማ ፓቴንት ዝበሃል ጌርካ ተዓፅኦ ካልኦት ከይቀድዕዎ ኣብ 86 ቻይና ረይዎ ኣይነበራን ዚሮ ፓቴንት ዝበሃል ኣይነበራን ኣሜሪካን ዓለምና ኩሉ ግዜ ብፀብለልትነት ትመርሕ ነይራ ሎሚ ቻይና ትመርሓላ ጥራይ ዘይኮነሲ እቲ ጋፕ ረይዎ ናይ ቻይና ኢኖቬሽን ፈጠራውነት ክንምንታይ ንላዕሊ ይኸይድ ኣሎ ከባቢ 1.8 ሚልዮን ፓቴንትስ ፋይልት ጌራ ብዝሓለፈ ዓመት ማለት እዩ ከምኡ ድማ ኣሜሪካ ግን ፍርቂ ሚልዮን ስለዚ እቲ ፍልልይ ቻይና ከመይላ እናዓበየት ትመፅእ ኣላ ስለዚ that's why ሃገራት ከይፈተዋ ናብ ቻይና ከይደን ወላ ዋጋ እናኽፈለን ከሎም ቻይና ዲል ገብራ ዝደልያ ምክንያቱ ስቴት ኦፍ ዲ ኣርት ቴክኖሎጂ ተደሊኻ ክትምዕብል ተደሊኻ ቴክኖሎጂ ተደሊኻ ምስ ቻይና ኢኻ ክሰርሕ ዘለካ ቻይና ድማ ነቲ ዓውድቲ ኣብ ውግን ወረ ውግን ኢንቨስት ስለዘይ ትገብር ዘላ እቲ ዓለምና ኩሉ ናብኣ እናኸደ ሓደ ብሓደ ምሳ ዲል ክገብር ንርኢ ኣለና ስለዚ ቻይና ነቲ ኩነታት ተረዲዎም ኣሎ ኣብዚያ ሓንቲ ነገር ኣርእየኩም ፀኒሐ ኣብዚያ ቅድሚዚያ ንኣሜሪካ ኣብ ሳይንስ ኣብዚ እዋን እዚ ኣብ ቴክኖሎጂ ኣብ ሳይንስ ዓብይ ፀብለልትነት ናይ ኣሜሪካ ዘረጋግፅ ዘሎ ሓደ ሰብ እዩ እዚ ሰብ እዚ ድማ ኢለን ማስክ ይበሃል ቻይና ናይ ጌም ናይ ቻይና ክረክብ ናይ ሎሚ ቁርብ ናብ ቴክኖሎጂ ዘተኮረት ክንርኢና listen to this one Musk is facing an unusual challenge. The country that helped him grow is now becoming his biggest rival. I'm talking about China. For years, Musk has praised Beijing publicly. Tesla, his EV company, has also built factories in China, but now things are shifting. Chinese companies are giving Musk a tough competition. China's BYD, for instance, is outselling Tesla. In the meantime, Beijing also plans to do something else. Build AI data centers in space. Elon Musk መጀመሪያ በዛ ቴስላ ትበሃል ካምፓኒ ናቱ تا كامباني عوضت نخدكون تشاينا عباس تواصل نيروا مجمريات أبي عداقة أنا إلكتريك كارس ناتا زغونة تشاينا نيرا تزبلت فابريكاناتهم دما تزبط تسلا كارز زفرز نبرة فاكتور ناتهم عشان جايز نبرة فاكتوري نيرو سلازي تشاينا نعبيتنا إلى ماسك نهفتنا إلى ماسك عبتها تسعتها أنتو قانا تشاينا ويانكم وترو نيلا ماسك سرحت ناتو كابن لك كم تنسو صرح زلو كز عوض أنهم لومي عند قتلتنا إلى ماسك خوينهم زلوهم سلازي تشاينا أمريكا قد كفلون ده خوينا كتعليان تخوينا بكتبة مجمريا نمن كسن علو ني إيلان ماسك and that's exactly what they are doing حدا بحدن إلى ماسك كامباينتات ناتون حسابات ناتون كابون اللي بزبر تعمل كعن بزحية لما الكعن يشرحوا له نسو حنساب سعادك بزحلهم حنساب أب ساوث أفريقيا نايس عادو حيلخن فترة لنا نبوليتيكا خمس قد ديمقراطيس كمزيوم سوماليين كمزيوم قبل عجوجو قبل بوليتيكا وعلى له تشايناويين قل أبزر باري يكون أفسر حمزو على زلو and guess what نتاتا صلاة بهالكامباني كمي جرام يعني ما له رأيه دارجا نتكار إندستري نتناي فابريكا ناي إلكتريك كارز نبرك قد فقريب ولا مناتو تسلا بوتا بي وايدن كالو ناي تشاينا كامباني تاتن مودا درتي تكون هيك قالتن سلازي كم نريه زلنا أب علم تزبلت إلكتريك كارز نبرك تسلا نيرا not anymore أب علم زبز بكينا إلكتريك كارت شيء زنبرك تسلا نيرا الجناي كونت
ስለምታይ ቻይናውያን ሓደ ብሓደ ከጥቅዕዎን ክሓልፍዎን ጀሚሮም ኣለዉ even after space ዝገብሮ ዘሎ ኣብ AI በሎ ኣብ robots በሎ everywhere you go they are following him very closely ኢሎን ማስክ ይዛረብ ንሳቶም ይሰርሑ ኣንቲ ውፅኢት ድማ ኣብ መንጎ ስራሕን ኢሎን ማስክ ዘረባን ስራሕ ይተዓዋቲ ሕጂ እንታይ ኢና ንርኢ ዘለና ኢሎን ማስክ እዚ ኣብ ፖለቲካ ዘለዎ ዕንደራ ኣነን ኢሎን ማስክ ዓባ ክብሮት ነይርኒ ሕጂ ግን ናይ ብሓቂ ዓሌታውን ሓደገኛን ሰብ ኮይኑ ስለ ዝርእዮ ዘለኹ ዳርጋ ኣብዘን ዶናልድ ትራምፕ ስልጣን ካብ ዝመፅእ ኣነ ጥራይ ዘይኮንኩስ ሓደ ዓብ በይዝ ናቱ ፀሊእዎ መኪንኦም ተስላ ገዚኦም ዝሸጡ ኣዝዮም ብዙሓት እዮም ሎሚ ምክንያቱ ብሰንኪ ፅዕናቱ እዚ ሰብ እዚ ሓንጎል ነይርዎ ንፅቡቅ ነገር ክጥቀመሉ ነይሩ ይኽእል ነይሩ ሕጂ ግን ተገምቲሉ ሓንሳብ ንፀለምቲ ክፀርፍ ሓንሳብ ንሶማላውያን ክፀርፍ ሓንሳብ ኣብ ዘይከውን ንኤውሮጳውያን ኣብ ረጂም ቼንጅ ክኸይድ ኣብ ቬኔዙዌላ ድዩ ኣብ ካልእ ፖለቲካ ናይ ሃገራት ንምፍንቃል ይሰርሕ ስለ ዘሎ ከም ወትሩ ከም ኤርትራዊ ድማ ልኡላውነት ናይ ሃገር ዝደፍር ከም ዘይንፈቱ ንፈልጥ ኢና ናትና ጥራይ ኣይኮነን ናይ ዝኾነ ይጥቕም ሃገር ልኡላውነት ዝደፍር ሰብ ኣይንድግፎን ኢና ስለዚ እዚ እትርእይዎ ዘለኹም ኣብ ፖለቲካ ብገንዘብ ልዕሊ ዓቕሙ ገንዘብ ሒዙሎ ፅልዋ ልዕሊ ዓቕሙ ዶናልድ ትራምፕ ምናልባት ኣብ ኢዱ የለን ግን ድሕሪ ዶናልድ ትራምፕ ክመፅእ ዝኽእል ናይ ሪፐብሊካን ኣብ ጅቡን ኣብ ኢዱን ክእትዎ እዩ ብገንዘቡ ስለዚ ነዚ ንሱ ኣብ ፖለቲካ ድራማ እናገበሩ ከሎ ቻይና ታርጌት ጌራ ነተን ካምፓኒታት ናቱ ምቕርሳም ቀዳማይ ስራሓ ኮይኑ ኣሎ ሓደ ካብቲ ዝብልዎ ዘለዉ እዚ ተስላ ዝበሃል ዝነበረ ካብቲ ዕዳጋ ዝሸጦ ዝነበረ መኻይን የንቆልቁል ኣሎ BYD ድማ ንዑ ሪፕሌስ ትገብረላ and even ኣብዚ ጂ ተስላ ናብ ኤሌክትሪክ ካርስ ካብ ኤሌክትሪክ ካርስ ወፂኦም ናብ ሮቦትስ ክኸዱ ይደሊሎ and guess what ኣብ ሮቦትስ መን ይሓያል ዘሎ ቻይና ስለዚ China is studying America every move ናቶም ናራዩ ወላ እውን ናብታ ኣብ ስፔስ ክገብሮ ዝደሊ ዘሎ ዴታ ሰንተር እንገለን ቻይናውያን ቅድሚኡ ነቲ ሓሳብ ኣብ ባይታ ክገብርዎ ይጎይሎ ስለዚ welcome to the race ኣብቲ ውድድር ኢና ንርኢ ዘለና እዚ ውድድር እዚ ድማ ከቢድ ውድድር ይክኸውን ከም ኤርትራውያን ተዓዘብቲ ጥራይና ንሕና ኣብዚ ውድድር እዚ የለናን ብሓፈሻ እዚ ተሓደዩ next step ድማ ኣብ ዝሓለፈ ነጊረኩም ነይረ ካናዳ ምስ ኣሜሪካ let's go Pause a moment. I read an article last night in the Financial Times about a group of people from Alberta, I won't describe them as Albertans, who went to the White House seeking the assistance of the United States to break up our country. Now I understand the desire to hold a referendum to talk about the issues we want to talk about in Canada. We got free speech. That's a እዚ እትርእይዎ ዘለኹም እንታይ ዝብል ዘሎ ናይ ሓደ ሓላፊ ናይ ካናዳ እዩ ኣሜሪካ ንካናዳ ከተፍርሳ ትደልላ እዚ ድማ ኣብ ኣልበርታ ዘሎ ሓደ ንክንፀል ዝደሊ ሓይሊ ምሱ ብሕቡ ኣብ ዋይት ሃውስ ምስ ናይ ኣሜሪካ ምሕዳራ ከም ዝተራኸቡ ሰሚዕና ኣለና እዚ ዘሕዝንን ዘሕፍርን እዩ ናይ ካናዳ ጉዳይ ሽግር ተለካ ኣብ ካናዳ ኢኻ ትፈትሖ እምበር ኣብ ኣሜሪካ ሃዲምካ ይኩንካ ትፈትሖ ስለዚ እቲ ንሪኦ ዘለና ኣብ መንጎ ካናዳን ኣሜሪካን ዘሎ ምፍልላይ ካብ መዓልቲ ናብ መዓልቲ ነዳዲ እናወሰኽሉ ናብ ካልእ መዓልቲ እናኸደ እዩ ዝኸይድ ዘሎ ድሮ ዶናልድ ትራምፕ ነዚኣ ክገብረልኩም ከለኹ 2-3 ዓይነት መጠንቀቕታ ኣብ ልዕሊ ካናዳ ኣውፅኡ ኣሎ ስለዚ በዚ ናይ ጄትስ ኢሉ በቲ ናይ ቻይና ንግዲ ከምኡ ድማ ብካልእ መንገድታት ኣብ ዳቮስ ፕራይም ሚኒስተር ናይ ካናዳ ዝተዛረቦ ካብ መዓልቲ ናብ መዓልቲ ኣብ መንጎ እዚኦም ክልቲኦም ሃገራት ዘሎ ባእሲ እናረሰነ ከም ዝኸይድ እዩ ዝገብሮ ዘሎ ስለዚ ንካናዳ ክሓርም ይፈትና ኣሎ ንዩኬ የጠንቀቕ ኣሎ ምስ ኤውሮጳ ክፀራርፍ ቀኒ ምስ ህንዲ ዲል ጌርኩም ኢሉ ኣሚን ዶናልድ ትራምፕ ኢዝ ኣጌንስት ምዕራብ ካብቶም መቀናቐንቱ ነቶም ፈተውቲ ቀንዲ ፀላእዮም ኮይኑ ዘሎ But to go to a foreign country and to ask for assistance in breaking up Canada, there's an old-fashioned word for that, and that word is treason. It is completely inappropriate to seek to weaken Canada, to seek to go and ask for ስለዚ እዚኦም ናብ ካናዳ ብዛዕባ እዚ ኣብ ፋይናንሻል ታይምስ ወፂኡ ዝነበረ ኣብዚ ዘቕረብኩልኩም እዚ ብዛዕባ እዚ ዝዛረብ ዘሎ ከዳዓት ኢኹም ንስኹም ንሃገር ከተጥፉ ንልኡላውነትና ከጥፍን ዝደሊ ዘሎ ሃገር ምሱ ትሰርሑ ዘለኹም እናበለዩ መንግስቲ ካናዳ እውን ነቲ ኩነታት እቲ ንምትዕርራይ ምስ ዝምልከቶም ዝበሎም ርክብ ከካይድ ይረአ ኣሎ clear that me and our United Conservative Caucus are supportive of a strong and sovereign Alberta within a united Canada. That is one of the bills that we passed when I first came in. But I think we also have to be realistic that 10 years under Justin Trudeau's government, our province was relentlessly attacked. እቶም ኣልበርታ ዝበሃሉ ተቐደም ቅድሚ እዚ ሕጂ ዝነበረ ፕራይም ሚኒስተር ዝነበረቲ ጃስቲን ትሩዶ ዝበሃል ነቶም ግሎባሊስትስ ንክሕጉስ ባይደን ካልእ ንክሕጉስ ነታ ሃገር ኣብ ከቢድ ወጥሪ እትይዋ ነይሩ እዚ ኣልበርታ ዝበሃል ነዳዲ ዘለዎ ድማ ነዳዲኦም ከይሸጡ ጥራይ ዘይኮነ ብዙሕ ሕፅረታት ገይሩሎም ስለዝነበረ ዳርጋ ናብ ተነፅሎ ገጾም ንክኸዱ ከመይ እያ ትብል ዘላ
بسنكتنا جاستن ترودو عبقر حنتي نيرو انتخوني لولاونتنا علفنا كنباي نخلينا تقول دلا ات برايم مينستر ون نعوز الراغودي respect Canadian sovereignty. I'm always clear in my conversation with President Trump to that effect, and then move on to what we can do together. I'm happy you brought سلازي تي لولاونتنا ناي كندا نعوز دفر حيلي بفصم كندقفون ابغى ندو كنبلنا نخلينا زبل دمتينا نسمى زلنا ازي كمزي لنا قصلو خلو حدا قداس فصاملو What is happening? It's a good day today. Good day na Iranian. Let's start with Iran. States, defense that is, Pete Hegseth says the U.S. military is ready with all options to prevent Iran from acquiring nuclear weapons. And his comment comes after President Trump warned time's running out for Iran and called on its leaders to strike a deal on its nuclear program. Iran says that it is open to talks, but they كم نريد لنا قداينا إيران أنتي يخوّنا بيجتو يخيد نزبل بزح speculation وي بزح قمتات يزوها بزلو again أمريكا ني إيران كتهرما نزبل بزح نجار يزرب زلو أتي تخلو زلو أتي نزرع زلو كله كتحرم كم تدل زلايو أنت خونه نخي تحرم ما بزح دبلوماسي كبرالو بزح تعري كبرالو أبزي نزي كلتا فيديو كبكمي نعو من البات نمرداك حق زنا زغل أتي منيستر مكلخال ناتوم نا أمريكا زبالو ما سمعوا Pete Hegseth says all options remain on the table for U.S. action in Iran. Listen here. We're having to rebuild how our enemies perceive us. And when President Trump said we're not getting a nuclear Iran, you won't have a nuclear bomb, he meant it. They have all the options to make a deal. They should not pursue nuclear capabilities. We will be prepared to deliver whatever this president expects of the War Department. كم تري وزلهم زي منيستر مكلخال ناتيو سلزي زي بريزنت زي زدل زبلو أب قبر زقبري نايزر بايكونن سلزي منيستر مكلخال نا أمريكا يدبل زلو دونالد ترامب زبالو كانت تكبرينا تاي دللو زخونه بحيلدي بخاله بس زبالو كانت تكبرينا ندونالد ترامب بخمسي يوم تريد تقبرو لك كمزي زقافير عينت جيركا نعول محقواس أبقدمي كلنا قريخا كتنافافحن كتتهاخسن زلكا اتوم مرحتنا دونالد ترامب كم زاغيرو نتا سميتو نتا ايغوناتو بقى كله خغبر زخليو نزي سبزي زي متفارو نابلكا بزح تاش متقبر مالتي اوكي امريكا يقبرون يمكن بلا نخلينا بات امريكا سقم تخطوست كلا هجرات عرب كم بعد السعوديه نابنت بزعبا زو قدايزي كلتا قد استحيلتات تعدي ممكن يوم يروم يزبال زلو ساتم دما من يوم دحريلنا سعوديان إسرائيل تعدي مع مبزوق دايزي ministry there was this where is it Saudi US Israel yeah زي مثلني كم نريب زلنا نتقول دايتي نما بداه تبعيلو منيستر مكلخال ناي سعوديا كم دما ناي إسرائيل ناي سلية حلافي أب أمريكا تعديمهم بس من تراقيبهم نيرهم بس are meeting US leaders okay na America ma rax tirox billow natubza baad tugud dayti malati military build up in Gulf is underway with allies on high alert تركبت وجن دبلوماسي قبرالا بزي قطر بزي سعودية مس إسرائيل سعودية كلتيوم أب كرسيمس أمريكا كوفي لهم زر رابهم دما انتاي كهوني كلتيوم عقد دستي كفالات يوم أبتقال في زبالو نتقول داينا إيران دما كلتيوم نا كلتيوم دمس عقد داسيو أمريكا دما دونالد ترامب نخلتيوم تسويعو مساتهم يزرارب علو سلزي بزع دبلوماسي بزع سعرنا دبلوماسي قبرالو من البعض أتوم دبلوماسي خبرو زي كل زلو حدا كلتا خنرينا أوروبا انتاي قبرالو سمو has designated Iran's most powerful military unit, the Revolutionary Guard Corps, a terrorist organization. That's after the IRGC participated in a crackdown on protests in recent week. This week, the decision was made at a meeting of EU foreign ministers in Brussels. They also voted to sanction more than 20 Iranian officials and organizations. The sanctions add pressure faced by Iran after country was اللهم أوروبا حبرت تاجروا يبلو أوروبا حبرت عالم دبلوماسي كوينات نخيل العال أبتقوي اللي زلا أوروبا حبرت دما بايتوناتو نت سراويتنا إيران نتحقروا سراويت terrorist organization ناي قبرش برا organization ويون تكال بمبال قبل قلة سبات مراحتن قداخ قبر جميرة انتهي مالتيو ندونالد ترامب ني إيران تحريمكا كانت على الكاينة نسمين كورين تحريمكا خمو أب يوكرين تحقيقكا أب أوروبا ترايتم سأل نمبر نخالي كم دليتكا بتني نا أوروبا أكندي وقن خيقاتم أقرقرن خيقاتم كندو تسعرو نلاد زبيهم that's why دما عالمنا أوروبا ين كدنقص أولهم زي تخي زوري دوم زلو صبق كونو زبلهم بزيو مغنياتو نساتهم بجاكاد نقرن تنقلن صبق نقر هيدالينيو إيران فريسا نيروبا زمس على ربحي بلا
ግን كل جزء نأمريكا خط جبران تدلي لامبات نسنسن اتتعق عن كونتيننت خوينات عن عد بحال بخمسي كم تريوا مالهم أكن دبلوماسي زجبرو أكن دسعر زجبرو نكوينات يدفعوا له ندونالد ترامب لما كان حقوساكا يغلي زبل ويجبر له نا إيران منيستر ودات وصاحب زعبازسي حنت صحيف لهم نيرون ترغيبها كريكم انتاي إلو تزاري مثلكم ندبلوماسي زي تفترة كونتيننت انتلا إوروبا عالم نتكوينات نخيا قاتم تطو نختبل بتسعر له زلا حجرات عرب ملهم ببدأ عموم وجن نخيا قاتم بتسعر له زلو إوروبا ما تتكبر لا بيزنتي كوينات لامبا عم قسقاس تقوي زلا كونتيننت يا بمبال إوروبا بحماقات سنفات مراحتيات محاضر زلا السدما انتاي سكيلو مالو زخبت زربا ني منقستي إيران قبل علي تقاوم تسقم توسيدو حماق فتشي ميلوم إيران نكرم يقول له إسرائيل قبل على غزة نتقبر زنبرد جن حنت غزارة وزي كعليهم ميلوم إسرائيل أب غزة سوسا شح زخون سيفيل قتيلة خلا الجداي جبروا نسراويت إسرائيل ناي terrorist organization يبلون زخون يبلون إيران سلام وسلف زجبروته تبعيلو جن الجدان زجبروا زلون تاريخهم تي مسلمين نتن قبل ساندر ناتومن نمانم قلت خوينو لمالتي سلازي أكم زعل مالو من البات إتاونكو نزي بالانس زي غير خلي إلى قاي قمتوني يجد أبزوان زي قرب تسفاز هبي لهم زاربولو زلو قد دايدما زي أمونغو راشا مس مشاركتا are conducting coordinated maritime exercises in the waters near the Strait of Hormuz and the Gulf of Oman, a narrow and strategically important sea route that connects the Persian Gulf with the Indian Ocean. This location remains one of the world's most closely observed maritime passages because it's سنتين ريلا نابزي أمونغو إيران راشا تشاينا أبتي وشمت هرموز بحال ناي بحري نافال دريل سيقبر له حبراوي لممدي قبر له زي لممدي زي من الباتني أمريكا قرب انت سنبداي لهم يمكن أمريكا بزوانزي أبزبنا دونالد ترامب بتعبيد تبعيتها زلايا بخمزيتات كسن بتغل بخمزيتات تسنابيرا مدبا خد كير تغل كوينا يسمعنني تشاينا راشان ني إيران كندوز أكل حجز كبوايا ميلا كجمت أكلنا كابتا مكروناتنا معناته ايران يوم كسب حجي سلازي از دريل سجبر زلو نيران ابغى نخلنا من ببال مورال مهاب كون غليو بات اتكوينات كايد اي كايدن كسب حجي استوديلن اتملكتات جن امريكا كوينات كتجبر كم تخل زرئي ملكت نصور زخونه ملكت هالو يزبال زلو نزو كنتات دما ناتخاتلنا ريبورت خنغبرينا معناته ازي ناي ايران زجبر زلو كنتات ني بمولو تزوبا كم مرأيناتو دما ابزوبانا ونكر ازخل كنتات الله يزبال سلازي ناتقاتلنا هنقرب لكم هنا كل زيك بحال زلو نابزو بانا مسنت متى يمثل لما نيكس نابخن كيدنا Flights to Tigray region in the wake of clashes between federal and regional forces. Flights to the volatile region are operated by Ethiopian Airlines, which is the fully state-owned carrier and the only airline serving the northern region. According to reports, clashes broke out in the disputed western Tigray earlier this week between the regional and national forces in an area claimed ራዊቱና በቲዲኤፍ መካከል ውጊያ መደረጉ ተገልጿል። ሰሞኑኛው ውጥረትና ግጭት ወደ ሙሉ ጦርነት ይሸጋገራል በሚልም በትግራይ ክልል ነዋሪዎች ጭንቀት ውስጥ መግባታቸውን ገልጿል። የከተማ አስተዳደሩ ደግሞ ማስጠንቀቂያ አውጥቷል። የተፈጠረው ግጭት ዓለም አቀፍ የመገናኛ ብዙሃንም እየዘገቡት ነው። ባለፉት 4 ቀናት በተለይም በሰሜን ምዕራብ ትግራይ አቅጣጫ አማራና ትግራይ ክልሎችን በሚያዋስኑ ስፍራዎች ወታደራዊ እንቅስቃሴዎች ሲደረጉ አልፎ አልፎም የከባድ መሳሪያ ጥቃቶች ሲፈጸሙ መሰንበታቸው ይታወቃል። የወልቃይት ቀጠናን የሁለ كم رياض لنا كوينات أب تجراي كوينات كم استجمر يوزن الجرزولو تي حبريتا دما بخل من قدي تمساس هالينا نرزلنا زد ما تا قد محجي ديجا فو يبلو وزي قد محجي زرعنا يو علمنا قد محجي زرعيتو بتدقاق هم دما نابو هذا عين السليد من لزولو زبل زرباي تسمع زولو مخنياتو زو كوينات زي قد محجي سرايو بخمي جميرو كجمر كلون تاين ملكت غيرهم نفس وقف وجن انت عينت قمت وسيدهم نعوز ملكت نعوز مسل قال هيك زي يوز دقم زلهم زلو ناو بزح عينت نغرينا نرزلنا نزي قداي زي ملكت مالتي هذا كابتي زبلو زلو تي ناي تግራይ تراي ديكونه از سمعوه
ወደ ወልቃይት ለመግባትና በአፋር በኩል የኢትዮ ጅቡቲን መስመር ለመቁረጥ ኃይል እያስጠጋ መሆኑ ተነገረ። ለኤርትራ መንግስት ቅርበት ያለው አንድ ሚዲያ አመሻሹን በወጣው መረጃ ህወሓት ወልቃይትንና የጅቡቲ መስመርን እንዲቆጣጠር ድጋፍ እንደሚሰጠው ዘግቧል። ህወሓት ወደ ወልቃይት ሰብሮ ለመግባት ተከዜ ጫፍ ያሰፈሰፈ ሲሆን ሻዕቢያ በሽራሮ ግንባር ድጋፍ ለመስጠት በታንክ የታጀበ ሜካናይዝድ ኃይል እያስገባ ነው ተብሏል። ወደ ወልቃይት ሰብሮ ለመግባት ያሰፈሰፈው አርሚ 7 ሱዳን ድንበር ላይ ያሰፈረው ኃይል ከሻዕቢያ የጦር መሳሪያ ቀርቦለታል። ጽምዶ በሚል የህዝብ ለህዝብ ግንኙነት ስም ቅንጅት የፈጠሩት ህወሓትና ሻዕቢያ በአዲሱ ጥቃት በግልጽ ኦኬ እጂ እንታ አመንታይ ዝብል መደምደምታ በጽሕም አለው መስለኩም ሻዕቢያ ኢዱ ክእቱ ጀሚሩ ክእቱ ይኽእል ዝብል ሕጂ እዚ ነግረኩም ዘለኹ ተራ ገምጋም ናይ እንታሽሙኽ መስለኩም ኽእል ናይ ሚድያ ዩቱበርስን ገለን ኖ እዚ ዘረባ እዚ ብመንግስቲ ደረጃ ወይ እውን በቲ ቲንክ ታንክ ዝብልዎ ሳቶም ብኡ ደረጃ ዝዛረብዎ ዘለዉ እዮም እንታይ እዮም ዝብሉ ዘለዉ እዚ ኩናት ህወሓት ተበጊስዎ ዘሎ እዮም ዝብሉ ዘለዉ ህወሓት ድሮ ሰጉሙ ነቲ ምዕራብ ትግራይ ዝበሃል ተቆፃፂርዎሉ እዮም ዝብሉ ዘለዉ ስለዚ እንታይ እዮም ዝብሉ ዘሎ ብናቶም ኣረዳድኣ ሻዕቢያ ብዙሕ ምንቅስቃስ ክገብር ክእል ይብሉ ኣለዉ ወል ሻዕቢያ ክገብር ከም ዝኽእል ንፈልጥ ኢና ድሓን እስከ ከም ዋዛ ነዚያ ትማሊ ዝብልዎ ዝነበሩን ሕጂ ዝብልዎ ዘለውን ስምዑ ከዛ በኋላ ሻዕቢያ አዲስ አበባ ስትደርሱ ምንድን ነው የሚያደርጋችሁ? ዙፋን ላይ አስቀምጦ ቀብቷችሁ ወደ አስመራ ይመለሳል። ከዛ በኋላ አዲስ ኤግዛክትሊ እንታይ ዝብል ዘሎ ሕጂ ንፋኖ ንኻልኦት ሻዕቢያ 4 ኪሎ እንተብፅሕኩም ስልጣን ሂቡ ድዩ ክገድፈኩም እወ ንህወሓት እኮ ከመይ ገይርዎ አንታ ተርእሶም ትኽክል ኣይሰርሕን ድዩ አንታ ታሪክ ናቶም ናይ ትማሊ ጥራይ ዲ ዝነግሮም ናይ ቅድሚ 30 ዓመት ዝነበረ የለን ሻዕቢያ እኮ ቅድሚ ሕጂ 4 ኪሎ በፅሒ እዩ መጀመሪኡ ይኮነን 4 ኪሎ በፅሑ ንህወሓት ኮፍ ኣቢሉ ካልኦት መፂኦም ንኸየብልዎ በዓሉ ኮማንዶ ናብቲ ገይሩ ናሓለወ ስልጣን ከም ዝሕዝ ገይርዎ እዩ ሕጂ እውን እንተደልዩ ነቶም ዝደልዮም ዘሎ ዘተኣማምሉ ዝበሎም ኣብ 4 ኪሎ ኮፍ ከብሎም እዩ ካልኦት ከይዓልዎም ክሕልዎም እዩ ኣብ መንጎ እውን ሓንቲ ታሪክ ኣላ ብልፅግና ስልጣኑ ካብ 4 ኪሎ ንኸይተርፉን ዘድሓነ እዩ ን4 ኪሎ ዘረከበ ሓደ ግዜ ካልእ ግዜ ድማ 4 ኪሎ ካልእ ሓይሊ ንኸይወስዶ ዘድሓነ እዩ ስለዚ መበል ሳልሳይ ግዜ እንታይ ክገብር ክእል ኢልካ ምግማትካ ጥራይሲ ገና ኣይመፃኻን ኣለኻ ስለዚ ሃይላየር ኣለና ዋላ ጅንዕፍሪት ኣለና ኣይኮነን ኣብ ሓቂ ክመፅእ ከሎ ሻዕቢያ እንታይ ክገብረኩም ከም ዝኽእል ነብስኹም ይነግረኩም ኣሎ ን they can do ሻዕቢያ ክገብሩ ይኽእሉ እዮም እንተደልዮም ሕጂ እዚኣ መስመር ናይ ጅቡቲ ንምዕፃው ትበሃል ዘላ ድሮ ንሳቶም ሓንቲ ስጉም ተሓሊፍና ኣለና በሃልቲ እዮም እንታይ እዮም ዝብሉ ዘለዉ እቲ ኣብዚ ከርእየኩም እንደ ፀኒሐ ባዕላቶም ብዘውፅዎ ዘለዉ ቲዮሪ እንታይ ብሎ መስመር ናይ ጅቡቲ ክበትክዎ ከም ዝኽእሉ ሻዕቢያ ሓጊዙ ነቲ መስመር ናይ ጅቡቲ ክበትኮ ይኽእል እዩ ዝብል ዘረባ በዓልና ሓሊፍና ንሓስቦ ዘለና ኢና ባህልቲ እዮም እዚ ቅድሚ ሕጂ ዝተሓሰበ እዩ ዋላ ኣወል ስዒድ እውን ኣተንቢህሎም ነይሩ እዩ ሕጂ እውን እንተጋጢሙ መብታኹ ዘይተርፍ ስለ ዝኾነ ድሕሪ ትውጋ ኣጋጢሙ ንሓደ ዓበ ሃገር ወይ እውን ብዙሕ ሰራዊት ክሳብ መወዳእታ ይትዋግኦን ኢኻ ስትራቴጂካዊ ምሕንቆታት ርኢኻ ኢኻ ትበትኽ ኣሚን ንሻዕቢያ ብዛዕባ እዚ ኣነ ወይ ካልእ ዝነግሮ ኣይኮነን ባፅዕ መፂኦም ንባፅዕ ክበትኩ ከለዉ እኮ ሎጂስቲካል ሃብ ናቱ በቲኽካ ንደርጊ ናይ ግዜ ሕቶይ ምማቱ ይተርፍን እዩ ኣብ ኩሉ ተቓልሲ ናይ ህዝቢ ኤርትራ መብታኽ እዩ ነይሩ ከመይ ጌርካ መስመራት ናይቲ ፀላኢ ትበትኽ እዩ የስ ክትበትኽ ከለካ ብዙሕ ዋጋ እዩ ዘኽፍለካ ግን በቲኽካ ነቲ ናይ ፀላኢ ሕልምታትን ስትራቴጂን ክትብትነሉ ትኽእል መንገዲ ድማ ይፈልጡ እዮም ስለዚ ሎሚ ንመስመር ጅቡቲ ንምብታኽ ሰራዊት ሰዲድካ ኣብኡ መስዋእቲ ዘይኮነስ ዋላ ሚሳይላት ጌርካ ምብንቋር እውን ዝከኣል እዩ ኣሚን ዘይከኣል ኣይንብል ኢና ዝኾነ ገለገለ ሰባት ክግምቱ ከለዉ እቲ ሻዕቢያ ክፍንዎ ዝኽእል ሚሳይላት ወይ እውን ገለሲ ኣብ 4 ኪሎ ከይዱ ነቲ ቤተ መንግስትን ገለ መለን ክሓርም ኢሎም ዝግምቱ ሰባት ኣለዉ what is the benefit ሓደ ፓላሳ ኣዲስ ኣበባ ሃሪሙስ ሻዕቢያ እንታይ ጥቕምለዎ እንተ ክገብሮ ኮይኑ ነቲ ውግእ ብቕፅበት ጠጠው ከብሎ ዝኽእል ወይ እውን ነቲ ስርዓት ብልፅግና ስልጣኑ ንክዕሎ ክገብሮ ዝኽእል ስትራቴጂካዊ ቦታታት ክሃርም ዝኽእል ስለዚ እዞም ካራቲስታት ትፈልጥዎም እንዲኹም እንታይ እዮም ዝገብሩ 10 ግዜ ኣብ ኣፍንጫኻ ናብ ሕቆኻን ገለ ይኮኑ ዝሃርማ ሓንቲ ቦክስ እዮም ዝሃርማ ኣበይ ኣብታ ንዓኻ ፌንት ክትገብረካ ዝኽእል ወይ እውን ክትቀትለካ ትኽእል ስለዚ ሻዕቢያ ድማ ከም ሓደ ምዕቡል ካራቲስታ ጌርኩም ተወሲድኩሞ ኣብታ ትግባእ ቦታ እዩ ክሃርም ዝኽእል ኣብዚ ጉዳይ እዚ ግን ኤርትራ ጥራይ ኣይኮነትን ክትሃርም ዝብሉ ዘለዉ ካልኦት ሓይልታት ኣለዉ ንኣብነት በዓላቶም ዝብልዎ ዘለዉ ኤርትራውያን ፖፕኮርን ሓዙ እዚ ዕምባባ ሒዝኩም ኮፍ ኢልኩም ሲነማ ኢና ንርኢ ዘለና ምክንያቱ ሻዕቢያ ዝገብሮ የብሉን ኣብዚ
ሲነማ ጥራይና ንዕዘብ ዘለና ኣነ ሕጂ ከምዚ ናይ ሚድያታት ሳክት ነምፃልኩም ከይመስለኩም let's go to ለንቀን ያውፅዮማ ዘለዎ ኣርቲክል which is ንኤርትራ ንምኽሳስ እንታይ ክገብሩ ተበጊሶም ከም ዘለዉ ብዙሕ ዘረባ እዮም ተዛሪቦም ዘለዉ ጭብጢ ግን ጭብጢ ዝበሃል ኣብቲ ሃገር ኣይፍለጥን እዩ እንታይ ኢሎም ኣለዉ ኤርትራ's renowned drift toward war with who benefits and who pays ስለዚ እዛ ኣርቲክል እዚኣ ሓደ ካብቲ ሆርን ሪቪው ዝበሃል ቀንዲ ስርሑ ንኤርትራ ንምፅላም ዝኾነ ሓደ ኣርቲክል ፅሒፉ ኣሎ እዚ ኣርቲክል እዚ ብልፅግና ዘተሓሓዝ ኣለዎ ብቐርባ ምስ ፎሬን ፖሊሲ ናቶም እውን ዘቀራርብ ኣለዎ ኣብዚ እንታይ እዮም ዝብሉ ዘለዉ ኩናት ህወሓት ከፊትዎ ዘሎ ህወሓት ኣይኮነን ከፊትዎ ዘሎ ወይ ፋኖ መንዳ ኤርትራ ከፊታቱ ዘላ እዮም ዝብሉ ዘለዉ ስለዚ ኤርትራ is showing off a renewed militarization and possible draft the commentary okay እንታይ ይብላሉ دحين نتي ارتكل سامري ابزيا يحجزني نتي ارتكل بحدا كريكم تخينه كل زي اب اثيوبيا زكايه زلو كينات هو حد زغبرو زلو فانو زغبرو زلو شعبيا كم بروكس غيرون اثيوبيا نمدخام زغبرو زلو سلازي Eritrean forces are currently engaged as direct combatants in Tigray which has implications both for the characterization of the conflict and for the legal framework governing Ethiopian response. ስለዚህ እንታይ ዝብል ዘሎ እዚ በአርቲክል 51 ናይ UN ቻርተር ማለት ኢትዮጵያ መሰል ርእሰ ምክልኻል ኣለዋ ናብ ኤርትራ ድማ ኩናት ክትውጃ እዮም ዝብል ዘሎ እዚ ክንዲዛ ዓይነት ዘረባ ክትኩስ ከለኻ ጀነራላት ናይ ኤርትራ ዲኻ ሓይስካ ኮሎኔላት ናይ ኤርትራ ዲኻ ሓይስካ ወታደራት ናይ ኤርትራ ዲኻ ሓይስካ nothing ወላ ሓንቲ ድሓዝዎ የብሎም ስለዚ እዚኣቶም ንኤርትራ ولا حنت بزي بلو نجار نقصوا سخف سبلو كم زي كونه نمفلا زعكلي زمسالكم زلو زي جي نمنتايم زي جبتات زي ارتيكل زي اوتيوم بحرسو سنه زي ناب يونايتد نيشنز ايدر نا معلتات حتى هنا يونايتد نيشنز ديو ناب قلد دابوك صحفيو ناب افريكا يونون حبيرهم هلويم سو انتاينا نمباليو ኤርትራ ሰራዊታ ኢትያያ ተብለና ዘላ ኩሉ እዚ ዝግበር ዘሎ ህወሓት ዝሃርመና ዘሎ ፋኖ ዝሃርመና ዘሎ ካብ ዜሮ ዝመፀ ይኮነን ሻዕብያ ኢድ ኣሎ ናይ ሻዕብያ ኢድ ስለ ዘለዎ ይብሉ እንታይ ከይብሉ ፅንሕ ኢሎም እንተኾነ ኤርትራ ትገብሮ ዘላ ንኢትዮጵያ ስርዓት ክቕይር ዓቕሚ ዘለዎም ኣይኮኑን ወላ ህወሓት ይድፋ ወላ ፋኖ ይንቀሳቀስ ንስርዓት ናይ ኢትዮጵያ ዓቕሚ ዘለዎ ሃገር እያ yes ክርብሽዋ ይኽእሉ እዮም ዲስታቢላይዝ ክገብሩ ይኽእሉ እዮም ግን ኣብ አዲስ አበባ ዘሎ ሓይሊ ወይ መንግስቲ ንምግምጣል ግን ዓቕሚ የለን ኤርትራ ይኹም ስካሎት ኮይኖም እጂ በዓሎም ነታ ሽግር ተምፅዋ በዓሎም መፍትሒ ነምፃ የለና በዓልትኻ በዓሎም ስለዚ ዓቕሚ እንተደይ ኤርትራ ፀገም ዓቕሚ እንተዘይብላ ንዑ ክትገብር ወይ ገለመለ ዋይ ወሪ ንምንታይ ብዛዕባ ኤርትራ ንእሽተይ ሃገር ዓቕሚ ዘይብላ ሰራዊታ ከምዚ ኮይኑ ኢልኩም ተዳኽማ ምሽ ነይርኩም እንታይ ከመይ ገይራ ኤርትራ ስቃት ትኾነኩም እንጂ again ኤርትራ ኣብ ርእሶም ታዝሓየለት ሃገር እያ ግብፂ ብኣፋ ብዲፕሎማሲ ጥራይ ትሕምቆም ብወታደራዊ ዓቕሚ ንግብፂ ይምክሑላ እዚያ ክትገርመኩም ትክእል ኣሎ ንግብፂ ኣብ ታሪክ እንታይ ኣለዎ ንግብፂ ስዒርናይና ዝብል ታሪክ ኣለዎ ንኤርትራ ግን ከምኡ ዝብል ታሪክ የብሎም ኤርትራ ኣብ ነፍሲ ወከፍ ዓውደ ኩናት ከም ሕሱም ደኪራቶም እያ ምድካር ጥራይካ ኣይኮነን ግብፂ ከምኦም ናይ ወፃኢ ሓይሊ ዘለዎ ናይ ወፃኢ ነፈርቲ ዘለዎ ገለገለ ኤርትራ ግን ሓንቲ የብላ እናበሉ ሓንቲ ዘይብሉ ኩሉ ታሪኾም ዚሮ ዝገብር ሓይሊ ኤርትራ እዩ ስለዚ ኤርትራ ነቲ ታሪክ ናይ ኢትዮጵያ ሰናኒዖም ገይሮም ዘሎ ታሪኾም ኩሉ መፍረሲ ተወላ ሃገር ኤርትራ ታሪኾም ያተፍርሰሎም that's why ኤርትራ ክጠፍእ ዝደልዩ ሰብ ኤርትራ ህላወ ናይ ኤርትራ ነዛ ኢትዮጵያ ትበሃል 3000 ዓመት ኣለዋ 9 ዓመት ናይ ኤርፎርስ ኣለዋ 100 ዓመት ናይ ሰራዊት ኣለዋ ኩሉ ትዝብልዎ ፅንፅዋይ ኤርትራ የተፍርሶም ሓያል ሰራዊት ኣብ ኣፍሪካ ከምዚና ክብሉ ይፀንሑ ኣብ ጎረቤቶም ግን ጠዋዕዋዕ ዘበለቶም 4 ኪሎ ዝፈንቀለት ኩሉ ነገር ዝገበረት ሃገር ኮፍ ኢላ ኣላ ስለዚ ታሪኾም ኩሉ ግዜ ብኤርትራ ምስ ተበላሸወ ስለ ዝኾነ ዝገብርዎ የብሎምን ነዚ ሕጂ ኤርትራ እውን መልሲ ክትበሉ ትኽእል ትኸውን ይብል ገምጋም ናተይ ምክንያቱ ስቕ ኢልካ ክረአ ዝኽእል ኣይኮነን እንተትሕልሞም እዞም ሰባት እዚኣቶም ንሕና 4 ኪሎ ክንከይድ ኢና ይንኸይድን ያኮነን ዘረባ ናቶም ስምዕዎም እዚኦም እንኳን ቀይ ባህር እንኳን አሰብ አስመራ የኛ ነው እንኳን ቀይ ባህር እንኳን አሰብ አስመራ የኛ ነው እንኳን ቀይ ባህር እንኳን አሰብ አሰብ አይኮነ ቀይ ባህሪ አስመራ ወናትና እዩ ይብላል እዚ ፓስተር ዲ ወላ ሳጥናኤል ኣነ ይርዳእንን እዩ ሓንሳብ ጎንደር ናትና ይብል ሓንሳብ ዓድዋ ናትና ይብል ወይ ዓድግራት ናትና ይብል ኣብ ኤርትራ ክኾን ከሎ ድማ ወላ ሓንቲ ዝከራኸሮም እውን ስለዚ የለ
ዓሰብ ኣይኮነ ወላ ቀይ ባሕሪ ኮነ ኣስመራ ናትና እዩ እንታይ ዳ ኣሜሪካ ናትና ይበልካ ሓደ ኣፊቱ ከምዚያ እናበሉኻ እታ ዘላቶም ቦታውን ክስእንዋ ምዃኖም ፍሉጥ እዩ ስለዚ ናይ ዚኣቶም ሕልሚ ክሳዕ ክንደይ ዝንብዑን ሓደገኛን ምዃኑ ኢና ንሰምዕ ዘለና ንቐፅል ኣብዚ ሓንቲ ኣርቲክል ወፂኣ ኣላ እዛ ኣርቲክል እዚኣ እንታይ ትብል ፅሕፍቲ እያ ኸማን let's go ኣብዚ እያ ዘላ እዚ ኩናት እዚ ንሪኦ ዘለና ተራ ኩናት ከም ዘይኮነ እዚ ሕጂ ኣብ ቀርኒ ኣፍሪካ ክጅምር ዝኽእል ድሮ ኣብ ሱዳን ኣብ ሊብያ ኣብ የመን ኣብ ሶማልያ ኣብ ብዙሕ ቦታታት ዝረአ ዘሎ ኩነታት ኮይኑ እዚ ሕጂ ንኣትዎ ዘለና ኩነታት ግን ዝገደደ ክኸውን ከም ዝኽእል እዩ ዝንገር ዘሎ ስለዚ question ሕጂ ካብ ሕጂ ንድሓር እቲ ኩነታት ናበይ ገፁ ክኸይድ ከም ዝኽእል ንምግማቱ እዮም ዝገብርዎ ዘለዉ this is going to be ብዙሓት ሓይልታት ክኣትውዎ ዝኽእሉ እዮም ስለምንታይ ድሮ ሓይልታት ኣትዮም ኣለዉ ዝብል ዘረባ ስምዑ መረጃ ግብፅ በሻዕቢያ በኩል ለህወሓት በዛላምበሳና ራማ በሚባለው አካባቢ ከ10 ምናምን በላይ ተሳቢ መኪኖች ያሉበት የጦር መሳሪያ ያስገብቷል። ይሄ እውነት ነው። ይሄ በአንድ በኩል ኢትዮጵያን ያዳክምልኛል ነው። እንግዲህ የትግራይ ህዝብ ልብ ካለው ልብ ይበል። ይሄንን አንደኛው ሻዕቢያ ነው። የትግራይን ላይ የጦር አውድማ ለማድረግ ነው እየተሰራ ያለው። ሁለተኛው ተጎጂ የትግራይ አትም ሰባት ሓደ ግዜ ስትንደልዮሲ ወላ ንሕና ከይፃዓርናሉ ዲ ዘጋጥም ወይስ ከመይ እዚ ጉዳይ እዚ ከምዛ ትሪእዋ ዘለኹም እያ ግብፂ ብመንገዲ ራማን ዛላምበሳን ከባቢ 20 ዝኸውን ናይ ወታደራዊ ፅዕነት ንህወሓት ወይ እውን ቲዲኤፍ ሂቦም ኣለዉ ይብሉ ኣለዉ ግርም ኣታ ግርም ዶ ትብሉ ኣለኹም ግርም እስከ ፀሓፉ ግርም ገበሩ ዘይንሱ እንታይ ንደሊ ምክንያቱ ግብፂ መፅያ ክትዋግኣኩም ንጎም ሸትን እዮም ትልምኑ ነይርኩም be careful what you wish for ይብሉ ትምነዮ ነገር ኩሉ ግዜ ክትጥንቀቕ ኣለካ ምክንያቱ ክትረኽቦን ስለትኽእል ያ ሻዕቢያ ኣትሎ ግብፂ መፅያ ትሕግዛላ ምሽ ትብሉ ነይርኩም so what ግብፂ ይኹን ሻዕቢያ ህወሓት ኩሎም ተደራሪቦም ተመፅኦም ምን ኣለ ሰራዊቶም ኣብ ወፂኦም ሻዕቢያ ዋላ ተደምሮ ከምዚ ዶ እንታይ ኣለዎ ገለ ብል ነይሮም so what ሕጂና እንታይ ትገብር ወላ ሓንቲ ጭብጢ የብልካን trust me bro ይጭብጥናትካ እመኑኒ ናበልካ ዝግበር ዘሎ ግን እንተኾነ ግርም ኢና ንብል ንሕና ምክንያቱ ትደልይዎ ነርኩም ኤርትራ ክትወሩ ባሕራ መሬታን ዘይበልኩሞን ዘይፈከርኩሞን ኣይነበረኩም ባይ ዘ ወይ እዚ ትሪእዎ ዘለኹም ሓደ እንታይ ክብል ኣብዚ ቪድዮ ምፅአልኩም ነይረ ንኤርትራ ረጂም ቸንጅ ንምግባር 2 ሰሙን ክወስደልና ይክእልኒ ዝብል ነይሩ ምሽ ረጂም ክትቀይር ረጂም ናትካ ክትሕሉ ከማን ኣይትኽእልኒ ኢኻ ዘለኻ ኩላ እዛ ፈኸራ ዝነበረት ሎሚ ኣብያት እያ ተቐይራ ዘላ ሓደ ብሓደ እንታይ እዮም ከዝብሉ ህዝቢ ትግራይ ክልብም ክኽእል ኣሎ እንግዲህ ካብዛ ህዝቢ ትግራይ ክትሓስብ ጀሚርካ 2 ዓመት 3 ዓመት ውዕል ፕሪቶሪያ ተግብር ነቶም ዝተመዛበሉ መለስ ኢሎም ክልምኑኻ ከለዉ ዳ ሽዑ ዘይትድንግፀሎምን ሽዑ ዘይትገብር ነርካ ግብፂ ኸ ናይ ብሓቂ ከምዚ ክትገብር ትኽእል ዶ እወ ግብፂ ክትገብር ትኽእል እያ ምክንያቱ ኣብቲ ጉዳይ ናይቲ ጌርድ ዝበሃል ኔጎሲሽንስ ከምኡውን ኣብዚ ናይ ባሕሪ ዝበሃል ዘሎ ብዙሕ ነገራት ይጎድሎም ስለ ዘሎ ብዙሕ ነገር ስክፍታታት ስለ ዘሎ ክገብሩ ግድን እዮም they are going to do this ስለዚ ፍሉይ ነገር ኣይኮነን ክግበር ዘለዎን ክትገብሮ ትኽእልን እያ ብወገን ኤርትራ መፅኡ ዝበሃል ሓሶት ክኸውን ይኽእል እዩ ምክንያቱ ብካልእ ወገን እውን ክእትውዎ ክእሉ እዮም ዝተኸፈተ ዶባት መልዩ ስለ ዘሎ ስለዚ ብወገን ኤርትራ ኣትዩ ዝብል ብወገን ኤርትራ እንተኣተወ እውን ኣነ ከም ኤርትራ ኣብዚ ሕጂ ዘለና ደረጃ ድሕሪ 2 ዓመትን መንፍቕን ፈኸራ ናይ ብልፅግና ብኤርትራ ኣይኮነስ ብሕቡእ ኣይኮነስ ወላ ባንዴራ ተኺሎም ከምቲ ሰራዊት ኤርትራ ገለገለ ካብ ትግራይ ክወፁ ከሎ ባንዴሮ ተኺሉ በካይኑ ዘንቀሳቐስ ዝነበረ ሓደ ግዜ ዝበለ ብሕም ዝበለ ይተሓጎም ዝዓይነቱ ከምኡ እንተገበርዎ እውን ኣይንፀልእን ናብ ዝዋን እዚ ቢካዝ ዲስ ፒፕል እዚኣቶም ኣብ ልዕሊ ኤርትራ ዘለዎም ኩሉ ክፋእ ርኢና ኢና ስለዚ እቲ ዝደልይዎ ዝነበሩ ኩናትን ወረ ኩናትን ኤርትራ ይጀመረቶም ግን ተጀሚሩልኩም ኣሎ እንጆይ ኢት What if Ethiopia woke up tomorrow and the port it depends on simply said, "You're no longer welcome"? No tanks, no sanctions, no gunfire, just paperwork and an economic chokehold. ጅቡቲ እንኳን እኛ ልንረብሽ ላልነካቸው ከብቶ የሚነካቸውን ካለ አንቀመጥም። እነሱ ተነኩኛ አይለንም። The Horn of Africa is witnessing a cold-blooded economic showdown. እንታይ እስከ ይብሉ ኣለዉ ጉዳይ ናይ ጅቡቲ ኣይ ዶንት ኖ እንተስ ንተንኮል ሓሲቦም ኣለዉ እንተስ ኩነታቱ ነፍሶም ነጊርዎም ኣሎ ምስ ጅቡቲ ክሕነቑ ከም ዝኽእሉ ብዙሕ ብዛዕባ ይዛረቡ ኣለዉ ዝያዳ ጅቡቲ እውን ክትዓፅወና ስለ ትኽእል ካብ ብሕጂ ናብ ሶማሊላንድ ንኸይድ ዝብል ዘረባን ስነ መጎትን ኢና ንሰምዕ ዘለና ምክንያቱ
እቲ ብልጽግና ምስ ጅቡቲ ዘለዎ ኣካይዳ ይርይዎ ስለ ዘለዎ ኣብ መወዳእታ ሽግር ክገጥሞም ከም ዝኽእል ተረዲዎም ኣሎ እዚ ሕጂ ሶማሌላንድ ኣብዘን ዝሓለፈ እዋናት ምስ ኢትዮጵያ ስትራቴጂካዊ ርክብ ጌርና ብኣና ክጥቀሙ ይኽእሉ እዮም ገለ ኢሎም ነይሮም ስለዚ ናብ ሶማሌላንድ ክኸዱ ከም ዝደልዩ ዘለው ምልክት ኣሎ እዩ ግን ሶማሌላንድ ተተኣማምን ዲ ኣብዚ እዋን እዚ ምክንያቱ ኢማራት ውፅእ ተባሂላ ስለ ዘላ ምስ እስራኤል ዝምድና ገይሮም ኣሎ ባህል ኣሎ ግን ዝተዳለወ ተቅርጽ ኣሎ ድዩ ወላ እውን ሶማሌላንድ ተጠቀሙ ነቲ መስመር ናይ ኢንፍራስትራክቸር ነቲ መስመር ናይ ንግዲ ክዕቅብዎ ይኽእሉ ድዮም ካብ ዝኾነ ይኹን ፀገም ብዝኾነ ኣብ ከቢድ ዝኾነ መዋጥር ከም ዘለዎ ዘርኢ ኣብዚ ሓለፈ ግን ሓንቲ ኣገዳሲት ምንቅስቃስ ተኻይዳ ነይራ እታ ተኻይዳ ዝነበረት ምንቅስቃስ ድማ ክንርያ ኢና እንታይ ያሳ መሲልኩም ሱዳን ትገበረቶ ምንቅስቃስ ነይሩ እዚያ ያስከስምዑዋ ክዛረቡላ ቆቀኒዮም እዮም አየር ክልሏን እንድትዘጋ ጥያቄ ቀርቦላታል። የሱዳኑ ጠቅላይ ሚኒስትር ዶክተር ካሚል ኢድሪስ ወደ ጅቡቲ በማቅናት የጅቡቲ መንግስት ለፈጥኖ ደራሽ ኃይሉ የትኛውም የጦር ድጋፍ የሚደረግባቸው ወይም ደግሞ ለማድረግ የሚፈልጉ ሀገራት የጅቡቲን የአየር ክልል እንዳይጠቀሙ የሚያስችል ስምምነትን ለመፈጸም ወደ ጅቡቲ ማቅናታቸው ተሰምቷል። እንግዲህ የሱዳን መንግስት ባለስልጣናት በጀነራል አልቡራን የሚመራው የሱዳኑ ጦር መንግስት ባለስልጣናት ሕጂ እንታይ እዩ እዚ ዘረባ እዚ ኣብ ዝሓለፈ ንነዊሕ እዋን ክስራሓሉ ዝቐነየ እዩ ሓያል ዝኾነ ዲፕሎማስያዊ ስራሕ እውን ክስራሕ ፀኒሑ እዩ እንታይ ኢና ንሰምዕ ዘለና ኣብዚ መሲልኩም ኢማራት ነዚ ኩናት ኣብ ሱዳን ትገብሮ ዘላ ብናይ መንገዲ ተንቀሳቅሶ ነይራ ንትብል መጀመርያ ቁርብተለይ መረዳእታ ክንበኩም ኣብ ካልእ ግዜ እውን ጥቕስ ኣቢልና ነርና ኢና እዚ ጉዳይ እዚ ኢማራት ነቲ ኩናት እቲ ንምንቅስቃስ ትጥቀመሉ ዝነበረት ቴክኒክ እቲ ዝዓበየ ኣብ ኢዳ ዘሎ ሓይሊ ንኢማራት መን እዩ ብልጽግና አብይ አሕመድ እዩ አብይ አሕመድ እቲ ዝለዓለ ትውንኖ ንብረት ወይ እውን ሎጂስቲካዊ መሳርሒ ክንብሎ ንኽእል ኢና አብይ አሕመድ እቲ ሃገር ዝመርሕ ዘሎ ኢትዮጵያ ስለዚ እቲ ዝዓበየ ኣሰት ናታ ኢማራት ኣብዚ ኩናት ኣብዚ ከባቢና ዝግበር ዘሎ ኩሉ ዓይነት ዕግርግር ብልጽግናን አብይ አሕመድን እዩ ኦኬ ንሱ ድግደፎ ክሳብ ኣብዚ ላስት ሚኒት ዝያዳ ትጥቀመሎም ዝነበረት ብላዕሊ እንተጀሚርካ ሰለስተ ፌደራል ስቴትስ ናይ ሶማልያ ንሳቶም ድማ ከም ትሪእዎም ዘለኹም ሶማሊላንድ ኣብ ላዕሊ ድማ ጁባላንድ ሳልሳይ ድማ እዚ ፑንትላንድ ዝበሃል እዚኣቶም ብዝተፈላለየ መልክዕ ንዝተፈላለየ ዕላማ ትጥቀመሎም ነይራ ካብ ሰለስቲኦም እዚኦም እጂ ብፍላይ እቲ ፑንትላንድ ዝበሃል ንክልተ ነገር ይጥቀምሉ ነይሮም ቦሳሶ ዝበሃል ቤዝ ስለ ዝነበሮም ካብኡ ብቐጥታ ካብ ፑንትላንድ ናብ ዳዕመ ሰሪዕ ቦታታት ፍላይ ንምግባር እቲ ዝጥርጠር ነገራት ድማ መጀመርያ ናብ ኩፍራ ወይ እውን ናብ ሊብያ ናብ ሓፍታር ዝበሃል ኣምፂኻ ካብኡ ናብ ዳዕመ ሰሪዕ ከም ዝሰጋገር ትገብር ማለት እዩ ስለዚ እዚ ኩሎም እዚኦም ኣብ ላዕሊ ዘለዉ ትሪእዎም ዘለኹም ሶማልያ ብሎክ ጌራቶም ኣላ ኣብዚ እዋን እዚ ስለዚ እቲ እንኮ ቁሩብ ተሪፍዎም ዘሎ ናይ ሶማሊላንድ ስቲል ብሶማሊላንድ ገይሮም ሕጂ ብብልፅግና ገይሮም ከንቀሳቀስኩም ዝኽእሉ ዘለው ንርኢ ኣለና ኣብ ታሕቲ እንተሪእና እውን እቶም ብቐጥታ ኢትዮጵያ ብኢማራት ትጥቀመሎም ዘላ ናይ ጫድ ከምኡ ድማ ዳዕመ ሰሪዕ እቲ ሊብያ ስለዚ እቶም ሓደ ናብ ምብራቅ ቀርኒ ኣፍሪቃ ዘለዉ እዮም እቶም ካልኦት ድማ ናብ ማእከላይ ኣፍሪቃ ሰሜን ኣፍሪቃ ከምኡ ድማ እቲ ዳዕመ ሰሪዕ ስለዚ ነቲ ዳዕመ ሰሪዕ ዳይሬክትሊ ብመንገዲ ሊብያ ጫድ ጌራ ትሕግዘላ ካብ ወፃኢ ድማ በቶም ናይ ሶማሊላንድ ጌራ ትሕግዞ ነይራ ስለዚ እዚ እቲ ናቶም ሎጂስቲካል ሃብ እዩ ብምሎም እዚኣቶም ኣብ ምዕባስ ስለ ዝርከቡ ሕጂ እቲ እንቆ መሳርሒ ኮይኑ ዘሎ ብልፅግና እዩ ስለዚ ኣብይ ኣሕመድ ሞር ድጋፍ ካብ ኢማራት ዝረክብ ዘሎ ኣብዚ እዋን እዚ እታ እንኮ ተሪፋ ዘላ ንሳ ስለ ዝኾነት እያ ንዓዓት ራዮም ክሕዙ ንዓዓት ራዮም ሒዞም ፅቡቅ ገይሮም ክሕዝዋ ዘለዎ ምክንያቱ ንሳ ካብ ኢዶም ክትወፅእ የብላ ስለዚ ነዚ ገይም እዚ ስለ ድርዩ ዘለው ሱዳን ድማ እንታይ ገብርሎም ዲፕሎማሲ ክገብርሎም እቲ ዲፕሎማሲ ናቶም ቀጠር ከይዶም ምስ ዑድያ ርክብ ገይሮም ኣሎ ምስ ግብፂ ርክብ ገይሮም ኣሎ ምስ ኤርትራ ርክብ ገይሮም ኣሎ ኣብ ሶማልያ ድማ ፀቕጢ ገብርለው ስለዚ እንታይ እቲ ዕላማ ዝኾነ ይኹን ሎጂስቲካዊ በረራ ናይ ኣፅዋር ናይ ኢማራት ናይ ኣፅዋር ጥራይ ዘሎ ክሳብ ሕጂ ኣፅዋር ዝተሰከማ ነፈርቲ ክንቀሳቀሳ ከም ዘይብለን ስለዚ ንሶማልያ ኩሉ ዓይነት ዕፅዋ ገይራ ስለ ዘላ ኣብ ልዕሊ ኢማራት እንታይ እያ ትተርፍ ዘላ እንድሕር ኢልካ ጅቡቲ ጥራያ ብናይ ጅቡቲ ክልል ኣየርን ናይ ሶማሊላንድ ሶማልያ ስለ ዝኾነ ክልል ኣየር ክዓፅዎ ክእሉ እዮም ሶማልያ እንተወሓደ ክእዙ ክእሉ እዮም እቲ ናይ ጅቡቲ ግን ብኣሰል ይኹን ብኢትዮጵያ ክመፁ ስለ ዝኽእሉ ነዛ ጅቡቲ እንድሕር ዓፅዮማ ሜይቢ ብደቡብ ሱዳን ብበዓል ኡጋንዳ ገለ ገይሩ ክመፅእ ኣይክእልን ማለት ኣይኮነን ግን ነቲ ስራሕ ናቶም ኣዝዩ ከካብድዎ ይኽእሉ ስለዚ ድሕሪ ቀጠር ሶማልያ ሱዳን ክልተ ኣገደሲ ምንቅስቃሳት ገይራ ነይራ ንሳ ድማ ናብ ጅቡትን ናይ ደቡብ ሱዳንን ናብ ክልቲኦም ፍሉይ ልኡኽ ሰዲዳ ነይራ ዕላማ ድማ
نزي من قصقاسنا إمارات محصاريو نساتهم أبتا عودو كينات كواغو خلو نتي لوجيستيكاو من قصقاسنا توم جن تطو كبلو يسعر له كخون ديو كسلد ديو عيسلتن خال نجزيه زقدف كينو ات من قصقاسات جن نتي من قصقاسنا إمارات ناب سودان كجبر زغل ندع مسرع نمدحان كجبر زغلي كل زنا تخايد خلو كل زنا تخايد خلو تا أنت بزرعهم شارت اتكالاي قص نايت كوينات دما تريو لهم جبسي السعودية قد تعب قرن أفريقيا استوى هذا من قصقاسي قبر اللوا زبل زربا يمتصالو سلمن تاي ندحري الكادما انتاي تعلاما نايزن دحري الكادما ببزح من قدك تردو تخليخا هذا أبزي هانت ريبورت وتياني رانتاي تبلدلا سادما جبسي partnering with Saudi Arabia on security in the Red Sea and Gulf of Aden. إذن كلتين هجرات جبسي دحر خندي دحر حرم مبالا ترير زخونه وسانة أنصار مقصقاسنا السعودية كتجبر جمير الله أنصار مقصقاسنا إمارات كتجبر جمير الله زبل هذا قد داس أرتيكل وتسينيرو أبو واشنطن دي سي نوع أرتيكل يو أبزع بوتات ما يزيد مثنا تكونتات alignment إجي أبتم جمريا كزارب كلون تايبل بغوت أبا درجة إمارات قد داسيتيا ني جبسي حيال زخونه نقد دما يكايدت أني هميم أنت خونه تقولي أبكو تباون أنت خونه يزبل ني إمارات ني جبسي نا إمارات بيزنس أزين يشتي بمنترنا السعودية من السعودية زلهم نقدي جبسن سعوديان نقدي ناتهم كسب 16 بليون دولار يبزح سلازي ولا قاتي إمارات بحال ببيزنس غيرو قال مس جبسو زلو بوتاتات كسر تفتن كندنا السعودية كون أكلني معناته السعودية أزيو عبد هجر سلازخونه ولا نيتوبيا كومي إثيوبيا مس إمارات تقبروا نقدن مس السعودية تقبروا نقدن هاي السعودية يزعبي السعودية بزح حزب زلون بزح طلب زلوني سلازي السعودية أبتي قد وددر كأتون تجميرو مس إمارات زخونة هجر السعودية تمرس معناته عداقاون سلو زخونه عب عداقا كجزاء عقم زلو عداقا سلو زخونه سلازي إمارات السعودية نخلت يوم دحر متمات جبسي نمن وسين مريض الله يزبل زلو ني السعودية مريض الله زخا أب كله بوتاتات كريو خلو جبسن سعوديان حدا عينت مركز حيزم الله يبلالو سلازي alignment with Riyadh Egypt is increasingly siding with Saudi Arabia over regional disputes despite strong economic ties with UAE. Concern about UAE. Cairo sees Abu Dhabi's support for separatist forces in Yemen, RSF in Sudan, and Somaliland recognition as destabilizing move and threatens territorial integrity and regional stability. So that's the strategic priority. Egypt's overriding concern is protecting the Suez Canal and the Red Sea shipping lanes, which are vital for foreign exchange revenue. So that's the أبتك عندي حجر أورب حناتا أتوكيرا كتمت كلا إمارات تقن سقات ناتايا مغنياتو بزم عتقات ميليشياتات جراب يمن تقبروا زنبر التاريخ أب سومالي لاند بغلتيو نتكيه بحركة قواصرة خلنيرا بو منصر دما أب سودان دما بقرب بيتا بدع مسرعين بني ودما بناي ليبيا عتق جيلانجيرا نجبسي completely encircled جيروما ببحري يخون بمريت بزح من قصاص تقبر كم جاي تخليها تقبر نيرا سلازي الزقو عزاز ما سعودي عرب بتقبروا زلا من قصاص إلا لا سلازلو جبسي ملو بملو مس السعودية خوينا نتنا إمارات من قصاص نمبده تبقي سخمز الله يزنقر زلو as the demand Tizareka. Egypt gave a limited military support to Saudi Arabia's coalition, but shares Riyadh's goal of defeating the Houthis. So لذي ولا قابتنا كويناتنا يمن بزح متأتتاون تزين برا قلنا السعودية مرحزنا برات ألاما يدقفوني روميم كايرو فيرس instability at بابيل مندب نجيبسي كل جزء فرهناتهم بابيل مندب كبابي بحوت يخون بخالي شجر كما تسمى تبحرك عصو كم تناي كوفيد ينا كلا جزء نايزو كينات ناي حوتي نحرعتي هو بزح كسارات زقات ممصب سلازي سعودية دمان يمن رقعتنا كتحلو سلا تقبر زلا يمن رقعت ترقيبا دما كاي بحركة كفا يكونن بخالق متعلو دما إسرائيل بسوماليلاند داتيا نحوت بمهرام حوتنا تمسمر كعصو خمس خل وين كتقبر تخليها سلازي again إسرائيل نفس سوماليلاند وين خيتاتو نزقبر تعرق قبسي زكالا كسرها ولا وين تطو كتب له ملعق من تزي بلا سلازي أب كل من قدي ربحنا إمارات نخلنا حجرات تسأبع إيه ربح يزلوا تسأبع إيه ربحها بواجنا إلو نتنن نحجر أود إحنا تنن كاسلة تسعة زلا حجرات نتتبونا زلهم بيليون يخون ولا قلك أنزب قديفنا عندي أبناتنا هلاوي أبناتنا دحنت كانت كرس لزلنا أبدحنتنا أبنتنا الريق لنا دما إمارات كتالي كم حدا جنيا حيلو كينات الرزلة أب السودان يخون أب سوماليلاند أب كله وين كله كالكوليت بمقبار أموداتا
ምስ ስዑድያ ምፅጋዕ ንግብፂ ዝያዳ ዘዋፅኣ ኮይኑ ረኺባ ናብኡ ገፃ ትኸይዳላ ይበሃል ኣሎ ስዑዲ ድማ ምስቲ ዘለዋ ኣብዚ እዋን እዚ ስዑድያ ኢኮኖሚክ ፕሬሸር ኣለዋ እዚኣ ፅቡቅ ገይረ ክገልፀልኩም እየ ምክንያቱ ብዙሓት ሰባት ፅቡቅ ገይሮም ዘይርድእዋ ኣለዉ ሓንቲ ነገር ኣላ ኣብዚ ሰብ ክርዳኣ ዝደሊ let me give you ኣብዚ ሓለፈ ወፂኣ ዝነበረት እያ look at this. For years, Saudi Arabia made one thing clear. Money would not be a problem. If a city needed to be built in the desert, it would be built. If a cube needed to be taller than skyscrapers, it would rise. If the future looked impossible, Saudi Arabia would fund it anyway. But now something has changed. Take Muqab, for example. 1,300 feet tall, 1,300 feet wide, and 1,300 feet high. This was supposed to be the world's largest skyscraper. Once built, it could hold 20 empire buildings, 20 of them. Just imagine the scale. This was supposed to be the beating heart of the new Murabba. This is a $50 billion downtown district. انتايرا نسمى زلنا سعود عرب اب ننوي حوان ገንዘብ ናታ ዘይነፅፍ ፖርቶፎሊዮ ናይ ገንዘብ ዘለዎ ኮይና ተመን ነራ ፍላይት መንግስቲ ኣብዚ ዝሓለፈ 2-3 ዓመታት ብዝኸዶ ዘሎ very ambitious ብዙሕ ሕልምታት ዘለዎ ሓሳባት ኣካይዳ ብዙሕ ኢንቨስትመንት ወላ ኮውፅኢት የምፅእ እንተሎ እሞኻ ነዳዲ ዋጋ ናቱ ታሕቲ ስለ ዘሎ ስዑድ ዓረብ ንግስነት ስዑድ ዓረብ under financial pressure ከም ዘሎ ይዝንገር ገለገለ ካብቶም ዓበይቲ ፕሮጀክታት ኣበጊስዎም ዝነበረ ድማ እናዛሕተሎምን ንትግባርዮ ናቶም ዲፕራዮሪታይዝ እናገበረ ቀንዲ ነተን ገንዘብ ከም ጻለይ ዝኸላ ብቐረባ ከርባሓና ኣብ ዝኸላ ፕሮጀክት ሞር ኢንቨስት ክገብር ኣለኒ ዝብል ኣገባቢና ንርኢ ዘለና እዚ ኸ እንታዩ ሓደ ኢማራት ነቲ ስዑድ ዓረብ ዓብ ሕልሚ ናይ ስዑድ ዓረብ ንኢማራት ክውዕጣ ዝኽእል ማለት እዩ ምክንያቱ ነቲ ዱባይ ዝገበረቶ ሓንቲ ዘረባላ ኣብዚ ኮሜንት ሴክሽን ጽሒፍኩም ላይ ነርኩም ኣቶ ኣምባሳደር ናይ ኤርትራ ዝነበረ ግርማይ ሃይለ ዝበላ ይመስለኒ ኣብ ዱባይ ገይሽሉ ኣብ ዝነበረ እንታይ ኢሎሞ ዱባይ እኮ ብዋጋ ናይ ኣብ ቅሕ ባሕሪ ምስ ዱባይ ዝወዳደር ከተማ ዘይምህላው እዩ ዝኹሉ ኣድቫንቴጅስ ረኺብና ዘለና ማለት ቅሕ ባሕሪ ትቐንዲ ሰሓበ ቦታ እዩ ስለዚ ኣብ ቅሕ ባሕሪ ምስ ዱባይ ራይቫል ክኾን ክወዳደር ዝኽእል ጽቡቕ ዝኾነ ሪዞርትስ ወይ ሓደ ከተማ ከም ዱባይ ዓይነት እንደዝፍጠር ነይሩ ኢሎም ዱባይ ኣትራክቲቭ ኣይምኾነን ኦኬ እጂ ንዱባይ ገለገለ ሰብ ዘይርድኦ ኣሎ ዱባይ ኣብ ከባቢ መን ኣሎ ኣብ ጥቁ ኢራን ኣሎ ህንድ ኣሎ ፓኪስታን ኣሎ መዓት ህዝቢ ዘለዎም እዮም ስለዚ ካብኦም ሰሓብነት ክህልዎም ይኽእል ግን እቲ ዝበለፀ ቱሪዝም ግን ካበይ እዩ ካብ ኤውሮጳን ኣሜሪካን እዩ ስለዚ ኣብ ቅሕ ባሕሪ ዘሎ ካብ ዱባይ ንላዕሊ ኣትራክቲቭነስ ክህልዎ ይኽእል እዩ ምክንያቱ ቅርበት እውን ስለ ዘለዎ ነዚ ንኸይግበር ስዑድ ዓረብ ድማ ኣብ ቅሕ ባሕሪ ዝለዓለ ገማገም ዘለዋ ስለ ዝኾነ ነዚ ክትገብር ተጀሚራ ንዱባይ ብጠጠዋ ክትውሕጣ ስለ ትኽእል ወይ እውን ነቲ ረብሓ ናይ ዱባይ ብፍርቂ ወይ ብገለ ከተጉድሎ ስለ ትኽእል ነዚ ክጻቡ ኢማራት ከም ተበግሶ ገይሮም ወሲዶም እዮም ካልእ ሓደ ምስጢራዊ ሓበሬታ ወፂኡ ዘለዎ እንትኾነ እዚ ናይ ኣቡዳቢ ንጉስ ንስዑድያ ኩሉ ግዜ ብዓይኒ ቅንዕን ሕስድናን ከም ዝጥምቶም ኣብ ዊኪሊክስ ወፂኡ ኣሎ ኣይፈትዎምኒ ምክንያቱ መካም መዲናን ዝበሃላ ኣብ ልቢ ተኸተልቲ እምነት ምስልምና ንስዑድያ ብፍሉይ ከም ትፍቶን ስዑድ ዓረብ ድማ ኣብቲ ከባቢ ብደረጃ ዓለም ዝለዓለ ሓይሊ ዘለዋ ከም ዝኸውን ገይርዋ እዚ ድማ ቁሩብ ነቲ ናይ ኣቡዳቢ ንእሽተይ ሃገር ሒዙ ዘሎ ፅቡቅ ኮይና ይስምዖኒ ነይሩ እዩ ዝበሃል እጂ ንመለስ ኣብቲ ቁጠባዊ ሽግር ዘሎ ናይ Saudi Arabia is now asking its wealthiest families to step in. They want these families to invest more at home, invest domestically. So what is the story? Is Saudi Arabia running out of cash? Is the oil money drying up, or is it something else? Well, Riyadh is not running out of money, not yet, but it is definitely running out of easy money. You see, Saudi Arabia sits on massive oil money, but in 2025, oil prices went down by almost 20%. It was the biggest annual loss since 2020, and that ሕጂ እንታይ ኢና ንርኢ ዘለና ስዑድ ዓረብ ብዓብዩቲ ቁጠባ ናይቲ ስዑድያ ዝበሃል ኣብ ነዳዲ እዩ ዝምርኮስ ዋጋ ናይ ነዳዲ ድማ ኣብ ፅቡቅ ደረጃ የለን ስለዚ ስዑድ ዓረብ ናይ ባጀት ሕፅረት የጋጥሞ ስለ ዘሎ እቲ መንግስቲ ነቲ ባጀት ናቱ ባላንስ ንክገብር እንታይ ሓትት ኣሎ መጀመርያ ሃብታማት ስዑድያውያን ቢልዮነራት ፋሚሊ ዘለዎም ኣብቲ ፕሮጀክታት ናይቲ ሃገር ኢንቨስት ክገብሩ ፃውዒት ገይሩ ኣሎ እዚ ሕጂ there's nothing wrong with that but still እቲ ነዳዲ በዚ ዘለዎ ደረጃ ምስቲ ኣሜሪካ ብብዝሒ ትሸጦ ዘላ ሕጂ ንቬኔዙዌላ ተቋፂራቶ ዘላ ገለ ክትሪኦ ከለኻ again እቲ ናብቲ ግሪን ኤነርጂ ዝግበር ዘሎ ጉያን ክትሪኦ ከለኻ ስዑድ ዓረብ ብዝቐልጠፈ መንገዲ ኣልተርናቲቭ ሶርስ ኦፍ ኢንካም ወይ እውን ሶርስ ኦፍ ኢኮኖሚ ካብቲ ነዳዲ ወፃኢ ካልእ ነገር ክትገብር ተዘይክኢላ ኣብቲ ትደልዮ ዝነበረት ፕሮጀክታት ናይ ቁጠባ ከምቲ ትድለ ክትከይድ ኣይትኽእልኛ ሓደጋ እውን ከጋጥማ ክእል እዩ እዚ ድማ ስዑድ ዓረብ ትገብሮ ዘላ ምንቅስቃስ ወላ ኣብ ቀርኒ ኣፍሪካ ክትሪኦ ከለኻ
ኣብ ውሽጢ ዓዳ ብትገብሮ ፕሮጀክት ጥራይ ኣይኮነ ነቲ ቁጠባ ሪኢንቨንት ክገብርዎ ዝኽእሉ እንታይ ዳ ኣብ ጂኦፖለቲካዊ ዘሎ ኩነታት እውን ኣብኡ ረብሓ ከናድዩ ክኽእሉ ኣለዎም እዩ ዝበሃል ዘሎ ስለዚ سعودية كابزع بروجكتات ناتا سكيل باك تقبر الله تقول الله نتي كربحة بزخلت رايك تقوي تفتنا الله يزبال زلو هذا كابو أفزلن كان بلومبرغ وتيزلون تاريخ ما سعود عرب نتي إمارات عبدقة تناديو زنبرت ويون تتكملوا زنبرت من جناي كنت بازخونه ناي سودان وركي بقطع أفتعود أفتقود داي تأتي الله زيجي كم حدا سركي كاب حدا سراق نبكال سراق غيرنا ينوصدو مغنياتو سودان ኣብ ኩናት ትሕት ስለ ዘላ ካብ ምስሱዳን ንግዲ ክገብር ዘላ ኣካል የለን ኢማራት ግን ሲስተም ስለ ዘለዋ ነቲ ወርቂ ብዝሓሰረ ዋጋ ወላ እውን እቲ ሰራዊት ሱዳን መንግስቲ ሱዳን ኢማራት ተሃስዮ ከም ዘላ ናፈለተ ኣብ ካልእ ክሸጦ ስለ ዘይክል ወርቅናቱ ኣብ ኢማራት እዩ ዝሸጦ ነይሩ ናይ 2 ቢልዮን ከባቢ ዝበፅሕ ንግዲ ድማ ነይርዎ ነዚ ብቐጥታ ናብ ስዑድያ ቀይሮም ኣለዎ ኣብ ዝዋን እዚ እዚ እንታይ ማለት እዩ سعودية نتي إمارات والعز نبرت إنجيرا بقى تأيدهم يتولوا إذا كان تايو نتن هجرات أفكارنا أفريقيا زلوا أمارات يفترة لنا له أمارات بزيك على العالم سعودية دي مشارت خالة خالة ورك أنت لك بزبالة صعب علاقة زلوا واقاشيت كا كنت بخاخت على اللي خاتدلي حدا ندعو خوينز جز على كاجن عبنة إيرترا بزحلفة شاينا ترايات جز على نيران دحنا شاينا تخكلنا واقع تبان نيران إيرترا كنبلا نخلينا كبزحات تجارتي دوات أكخت مرت كلا خاجن زبالة واقع خطركب تغل زبالة أسعى خطركب تغل سلازي اتناي سعودية مقصقاسات بكتابة كتريو خلها أزيو أقداسي كون خلينا تنهجرات ببحثو من قدي زرب علان زلو سلازي إذا حجن ريو زلنا مقصقاسات كريكم صنعكو أب بوليتيكات رايزة خونة ديكونة أب كتابة ون استدرتيو سلازي أمانغو سعودية يعني مراتن زقبر زلو باسي معرتي ناي تسلوو من ناي حيلو من صبراق زغبرو زلو دمسل كينو قطباوي مخنيات هلو ات قطباوي مخنيات امارات نبعلا بفلاي ابودابي مالتيو كم دبي ايكونتن دبي مور اب توريزم اب بيزنس انقالن كيدايا ابودابي كن دحرقيتكم ريقوم مس دبي زوادر ايكونن ابودابي زياده ام ندادي زمركوس قطباي ديروم نتندادي وسيدم دما اب ستاك ماركتن اب كالن انفستيجيروم كاويوم زرخبتي حبتنا تاع ابودابي كن اتندادنا نقصي خي سلازل نتودي خي سلازلو كابتن ندادي زرخبو زنبر كاب ورق دي كاب كالي اب كالوت علامات اب هاجرات افريقيا مالتيو نمتقام قلطيف زخونه سغمت وسيدم الله سلازي سعوديه دما كم ناي امارات برساح من قداي تقبرون تخونتن هاجرات بس منغستنا يتن هاجرات توعائله كترغبت فتنالا እዚ ድማ ነቲ ሃገር ሉላዊ ዓቂቡ ጸጋታቱ ተጠቂሙ ሃገሩን ከማዕብል ክሕግዞ ይኽእል እዩ እዚ ኣገዳሲ ዲቤት ዘሎ እዩ ተራ ሰባት ይኩና በዓል ብሉምበርግ ዝወፁ ዘሎን ዓበይቲ ናይ ቁጠባ ኪላታት ዝዛረብሉ ዘለው እዩ ኣብዚ ሕጂ እንታይ ክትርኢ ትኽእል ለንቀነ ብዙሕ ግዜ እውን ከም ጻልኩም ፀኒሐ ናይ ዘን ክልተ ሃገራት ባእስሲ ኣብ መወዳእታ እንታይ መን ከኣትወይና ንብል ነርና ኣብዚ ጉዳይ እዚ መን ከኣትወይ እንድሕር ኢልና ወይ እውን ኣሜሪካ ተራ ናይ ኣሜሪካ ኣብዚ ጉዳይ እዚ እንታይ ክኸውን እዩ ምክንያቱ ኣሜሪካ ታ ዓብይ ተራ ክትፃወት ትኽእል ኣብዚ ቦታ እዚ እንድሕር ኢልና እንድሕር ክንብል ኮይና እስራኤል ምስ ኢማራት እንድሕር ኮይና ንስዑድያ ኣጓንዮም ካርምዋ ይኽእሉ እዮም ኢልና ነርና ስለዚ ስዑድያ እንታይ ገብር ኣለዉ ቀጥታ ኣሜሪካ ከይዶም ምስ ኣሜሪካ ክዘራረቡ ጀሚሮም ኣለዉ ምስ ኣሜሪካ ዘተ ክገብሩ ጀሚሮም ኣለዉ ምስ ናይ ኣሜሪካ ልኡኽ ተደጋጋሚ ኣብ ዝሓለፈ ሚኒስትር ጉዳያት ወፃኢ ናቶም ሕጂ ድማ ሚኒስትር ምክልኻል ናቶም ከይዱ ምስ መራሕቲ ናይ ከም ትሪኦም ዘሎ ናይ ምክልኻል ናይ ኣሜሪካ ምስ ፎሬን ሚኒስትር ናይ ኣሜሪካ ምስ ዲፈንስ ናይ ኣሜሪካ ምስ ኮንግረስ ናይ ኣሜሪካ ምስ ሰነት ናይ ኣሜሪካ ርክባት የካይዱ ኣለዉ ካብ ሓሊፎም እውን ምስ ምንታይ ይራኸቡ ኣለዉ ይብሉ ምስ መራሕቲ think tank ናይ እስራኤል እውን ይራኸቡ ረይቦ Jewish leaders invited to meet with Saudi Defense Minister Khalid bin Salman ስለዚ ምስ ሚኒስትር ጉዳያት ወፃኢ ናቶም ድማ ነቶም ናይ እስራኤላውያን ኣሜሪካውያን ኢንቨስተርስ እውን ይዕድምዎም ኣሎ ብሶም ይዘራረቡ ኣለዉ እዚ ማለት እንታይ ማለት እዩ ኢማራት ንእስራኤል ሒዛ ንዓታቶም ከይተጓንዮም ስግኣት ኣለዎም ብፍላይ ኣብዚ ሕጂ ናይ ጉዕዞን ናይ ኢንቨስትመንትን ዘለዎ ደረጃ እስራኤል ኣብቲ ናይ ገንዘብ ቁፅፅር ዓብ ሓይሊ እዩ ዘለዋ ዝኾነ ኢንቨስትመንት ናብ ስዑድያ ከምዘይ ከይድ ክገብሩ ይኽእሉ እዮም ዓቕሚ ኣለዎም እዩ ስለዚ ኣብዚ ጥንቃቐ ስለ ዘድልዮም ይጎይ ኣለዉ ኢማራት ከንተ ትገብር ኣላ ዝገርም እኮ እዩ ኢማራት ከዓ ብግምጣሉ ናብ ፑቲን ከይዳ ኣላ ሉክ ኣት ዲስ ኢማራት ድማ በዚ ንእስራኤልን ኣሜሪካን ሒዞ ኣለኹ ብዝብል ዘረባ ናብ ፑቲን ከይዱ ዓብይ ልኡኽ ናይ ዶናልድ ትራምፕ ናይ መሐመድ ቢን ዛይድ ናብ ፑቲን ከይዱ ናብ ራሻ
ዓብይ ምቅባል ኣቀባብላ ተገይሩሉ ለማለት እዩ ስለዚ ኣብ ከምዚ ዓይነት ናይ ቴንሽን ግዜ ኢማራት ናብ ራሽያ ትኸይዳላ ኣሜሪካ ስዑድያ ድማ ክልተ ግዜ መበል ካልኣይ ግዜ ካብዚ ዕግርግር ናይ ዘን ክልተ ሃገራት ካብ ዝካየድ መበል ካልኣይ ግዜ ናብ ኣሜሪካ ልኡኽ ናታ ሰሊዳ ምስ ኣሜሪካ ተዘራርባላ እዚ እንታይ ዘርእየካ እንድሕር ኢልካ እዚ ኢማራት ዝበሃል ሃገር ናብ ኣሜሪካ ብፍሉይ ክልምን ኣይደልን እዩ ስለምንታይ እስራኤል ኣላትኒ ስለ ዝብል ትገይም ዝፃወትዎ ከምዚ እዩ ንእስራኤል ሒዝና ስለ ዘለና ምስ ኣሜሪካ ዘለና ዝምድና ኩሉ ግዜ ብድሕሪ መጋረጃ ክንቋፅሮ ንኽእል ኢና ስለዚ ንሕና ቀጥታ እንታይ ክንገብርና ከምዚ ዓይነት ወለቕ ዘለቕ ነቶም ካብ ኣሜሪካ ወፃኢኑ ዘለዎ ሓይልታት ራሽያ ቻይና ነዚኦም ክንሕዞም ክንክል ኣለና እዚ ኢማራት ንእሽተይ ሃገር ክነሱ ነቶም ሱፐር ፓወርስ ቤላ ገይሩ ከምዝምዞም ዝኻለ ሃገር እንተሎ ኢማራት እዮም ዝብሉ ብዙሕ ግዜ ናው ኣብ ጉዳይ ናይ ሱዳን ተመፂና ሰለስቲኦም ሃገራት ቻይና ራሽያ ኣሜሪካ ሕጉሳት ኣይኮኑን ዘለዎ እቲ ኢማራት ትገብሮ ዘላ ግን ንሰለስቲኦም ኣፎም ከም ዘይከፍቱ ዓፂያቶም ኣላ ምክንያቱ ቻይና ኣብ ሱዳን ብዙሕ ኢንቨስትመንት እዩ ነይርዋ ራሽያ ኣብ ሱዳን ሓይሊ ባሕሪ ኣብ ደገ ባሕሪ ክትረክበሉ ትኽእል ምስቲ መንግስቲ ድማ ክሰርሕ ትደሊ ነይራ ኣሜሪካ ድማ ኣብ ሱዳን ዝካየድ ዘሎ ንረብሓናታ ጠቃሚ ይኮነን ስለዚ ሰለስቲአን ሃገራት ሕጉሳት ኣይኮናን ግን ኢማራት ድማ ንሰለስቲአን ሒዛተን ኣላ ክሳብ ሕጂ ሰለስቲአን ኣንፃር ናይ ኢማራት ስጉምቲ ክገብራ ይከኣላን ዝኾ እንታይ ዘርእየካ ኢማራት ዘለዎ ጭዋዳ ናይ ዲፕሎማሲ ቀሊል ከም ዘይኮነ ስለዚ ነዚ ኣካይዳ እዚ ስዑድያ ካውንተር ክትገብሮ እንተኮይና ንቻይናን ራሽያን ገዲፍካ ናብ ኣሜሪካ ከተተኩር ክትክእል ኣለዋ ምክንያቱ ንኣሜሪካ ካብ እስራኤል ወፃኢ ባላንስ ክትገብረሉ ትኽእል መንገዲ ምስ ቀጥታ ምስ ዶናልድ ትራምፕ ምስ ምሕደራ ናቱን ክትዘራረብ እንተኽኢልካ ንሱ ኣስተዋፅኦ ክህልዎ ይኽእል እዩ ስለዚ እዚ ኣካይዳ እዚ ንሪኦ ኣለና ብርግፅ እዚ ርክብ እዚ ኣሜሪካ ክትቁጣዕ ኣለያ የብለኩም ኣለኹን ምክንያቱ ዶናልድ ትራምፕ መዓልታዊ ምስ ፑቲን ይራኸብ ኣሎ ዳርጋ ሰሙናዊ ይደዋወሉ ኣለዉ ስለዚ it's not going to be such an odd thing ክሪኦ ከለኹ ግን ኣብ ከምዚ ወጥሪ ከሎ ኣብዚ ሕጂ ዘሎ ወጥሪ እየ ዝብለኩም ናይ ስዑድያ ንጉስ ናብ ራሽያ እንተዝኸይድ ነይሩ ትረስት ሚ ካልእ ነገር ምኾነ ነይሩ እስራኤልን ኢማራትን በድቢዶም ከም ትሪእዎ ዘለኹም ፀረ እስራኤል እዩ ፀረ ኣሜሪካ እዩ እናበሉ ድሮ መዓልታዊ ከምኡ ክብሉ ዝውዕሉ ዘለዉ ካልእ ነገር ምበሉ ነይሮም ስለዚ እቲ ናይ ካልኩሌሽን ናይ ስዑድያ ናይ ብሓቂ ኣድኒቀዮ ኣነ ኣብዚ እዋን እዚ ኣሜሪካ መሓዝ ኣገዳሲ ንዖም ስለምንታይ ኣብቲ መስርሕ ናይ ቁጠባዊ ጉዕዞ ዘለዎ ኣሜሪካ ክሕዙ እንተኽኢሎም ቻይናን ራሽያን ዝፃብእዎም ኣይኮኑን ንኣሜሪካ እንተሒዞም ግን መስርሕ ናይ ቁጠብኦም ሃገራዊ ሕንፀቶምን ፅቡቅ ክኸደሎም ይኽእል ናይ ሰኪሪቲ ፀገም ናቶምን ድሓን ክኸውን ይኽእል ንዓና እውን ኣብ ከባቢና ንዘሎ ስዑድያ ምስ ኣሜሪካ ክትተፋነን እንድሕር ጀሚራ ነዚ ኣብ ቀርኒ ኣፍሪካ ዝፍጠር ዘሎ ዳይናሚክስ ኣሜሪካ ብካልእ መንገዲ ኣትያ ፋሕብትን ክትእትዎ ትኽእል እያ ስዑድያን ኣሜሪካን ነገራቶም ተፈቲሖም ግን ኣሜሪካ ዝያዳ ናብቲ ከባቢናትና ናይ ሰኪሪቲ ፓርትነር ናታ ንስዑድያ ገይራ ዘላ ብቀይ ባሕሪ ስለዚ ስዑድያን ኣሜሪካን ዘለዎም ሽርክነት እናዓበየ እንድሕር ከይዱ ኣሜሪካ ቀጥታዊ ምትእትታው ናታ ክወፅእ ይኽእል እዩ ስለምንታይ እዚ ብዓብይ ካቨሬጅ ዝገብሮ ዘለኹ ነዚኦም ጎረቤትና ረእይዎም ዝብሉ ዘለዉ ንሳቶም ባህግናቶም ብግምጣል ክኾኖም እዮም ዝደልዩ ሉከደስ Ethiopia, not only as a country in its own borders, but as really a very important force in the region. ከዚህ ምስክርነት ጀርባ መፈለግ አለ። ከዚህ ማረጋገጫ ጀርባ ግልጽ ኃይል አሰላለፍ አለ። ከምክትል ሚኒስትሩ ንግግር ጀርባ የመናገር ብቻ ሳይሆን የማድመጥ ፍላጎት አለ። መመረጥ ጎልቶ ይታያል። አስፈላጊነት አፍ አውጥቶ ይናገራል። አሁን አሜሪካና ኢትዮጵያ ጠላት እንደሚመኘው የአምስተኛው ረድፍ ሰዎች እንደሚቋምጡ ከም ትሪእዎም ዘለኹም ነዚ ናይ ኣሜሪካ ፍሉይ ልኡኽ ምምፃእ ፍሉይ ፀጋ ከም ዘጋጠመ ገይሮም እዮም ዝዛረብዎ ዘለዉ ናታሊዳን ስለዚ ንዓታቶም ኢትዮጵያ ፅቡቅ ዝኾነ ቦታ ንክትረክብ ኣብ ኣሜሪካ ብዙሕ ሕልሚ እዩ ዘለዎም ስለዚ እቲ እንኮ ክረኽብዎ ክጥቀምሉ ዝደሊ ዘሎ ታክቲክ ካብቲ መንቀራቅሮ ኣሜሪካ መፅያ ዝያዳ ከተውፅኦም ትኽእል ዓይነት ሓሳብን ባህግን ኢና ንርኢ ዘለና ወላ እውን ኣብዚ እቲ ዲፕሎማት ናቶም ብዙሕ እዮም ዝዛረብሉ ዘለዉ ባርያሲ ብሃብቲ ናይ ጎይትኡ ይመካሕ ድዩ ዝበሃል ወይ እውን ብሓይሊ ናይ ጎይትኡ ይመካሕ ከም ዝበሃል ኢና ንርኢ ዘለና
አሜሪካ ዲፕሎማሲያዊ ግንኙነት ከአንድ ምዕተ ዓመት በላይ የተሻገረ ነው። ጠንካራ ግንኙነት ያላቸው ሀገሮች ናቸው። ከትናንት በስቲያ ደግሞ የአሜሪካ የውጭ ጉዳይ ምክትል ሚኒስትርና የአሜሪካ አፍሪካ እዝ አዛዥ ጉብኝት አድርገው ነበር። ይሄ እነዚህ ከፍተኛ ባለስልጣናቱ የኢትዮጵያ ጉብኝት ለሁለቱ ሀገሮች ግንኙነት መጠናከር ያለው ፋይዳ ምንድን ነው የሚለው ከዛ ለነሳ ፕሮፌሰር ብሓፈሻ ከም ንሪኦም ዘለና ባህግናቶም ንኤርትራ ኣቐርቂርካ ነቲ ኣብ ቀርኒ ኣፍሪካ ዝያዳ ንኤርትራ ንምቕርቃር ስለ ዝደልዩ ዘለዉ ኣሜሪካ መፅያትና ኢሎም ብጣዕሚ እዮም ዝጀሃሩ ዘለዉ እቲ ሓቂ ግን ብግምጣል እዩ ኩሉ ነገር ብግምጣል እዩ ናይ ብልፅግና ጀዋር ስምዕዎ A mixture of miscalculation or of deliberate political choice. I want us to discuss about the GERD because I think right now Ethiopians are watching the space very nervously, particularly after the letter sent last week by President Trump to Egyptian President al-Sisi, but with a CC to the UAE and Saudi Arabia. I don't know if Ethiopians understand the magnitude of this moment. Jawad. ብዛዕባ እንታይ ተሓቶላ መሲልኩም ብዛዕባ እቲ ዶናልድ ትራምፕ ናብ ግብፂ ዝሰደዶ ህዝቢ ኢትዮጵያ ነቲ ዕምቋት ናይዚ ፀገም እዚ ፅቡቅ ጌራ ይተረድኦን ኣሎ ስምዕዋ እንታይ ማለት እዩ መልሲ ናይ ጀዋር ድማ ዘገርም And I want us to reflect on that one because GERD has been Ethiopia's most powerful symbol of sovereign agency, right? But suddenly it finds itself in this most aggressive narrative around it. And it's coming from Washington and not Cairo. I'm not doubling down when I ask you again, you know, when we see the area where the እንታይ እትብሎ ዘላ ተሕቶ ፅብቕቲ እያ እዚ ህዳሴ ግድብ ክበሃል ከሎ ኣብ ኢትዮጵያ ብምንታይ እዩ ዝገልፆ እቲ መንግስቲ ነቲ ዴጋ ናይ ኢትዮጵያ ናይ ልኡላውነት መንፀባረቂ እንታይ ማለት እዩ ብገንዘብ ኢትዮጵያውያን ዝተሰርሐ እዩ እዮም ዝብሉ ዶናልድ ትራምፕ ግን ቀጥታ ተደጋጋሚ ተዛረባ እንታይ ብገንዘብ ናይ ተሰርሐ እዩ ስለዚ እቲ ናይ ልኡላውነት ሕቶ ዝበሃል ዝነበረ ብብልፅግና ብኢትዮጵያን ዝጉስጎስ ዝነበረ ሓሶት ምዃኑ እዚ ዲጋ እዚ ናይ ኣሜሪካ ፋይናንሲንግ ከም ዝነበሮ ሓደ ዶናልድ ትራምፕ በተደጋጋሚ ከምኣ ክብል ከሎ ኣብይ ኣሕመድ ድማ ተጋጊኻ ይበሎ ስለዚ እንታይ ማለት እዩ ሓቂ ኣለዎ ማለት እዩ ስለዚ እንታይ ዘርእየካ እዚ ብክልተ ሰለስተ መንገዲ እቲ ናይ ገርድ ናይ ህዳሴ ግድብ ግብፃውያን ብደገፍ ናይ ካልኦት ተሰርሐ ኢሎም ክዛረቡ ከለዉ ፀላእትና ስለ ዝኾኑ እዮም ትብሎ ዋሽንግተን እሞ ከዓ ብኣሜሪካ ዘሎ ፕሬዚደንት ከም ክብል ከሎ ካልእ ኣርስቲ እዩ ስለዚ እዚ ናይ ገርድ ጉዳይ እንታይ ይመስል ንዝብል ሕቶናታ framed by someone else. I mean, what is the danger? What are we looking at of this renewed involvement of President Trump, reframing and asserting GERD's reality in Egypt's favor? What are Ethiopians looking at, Jawar? How can we prepare ourselves for it? Look, this is not a new development. This dates back to 2019 again. The GERD, the Nile politics was made part of the Abraham's Accord. That's where the problem, the issue started. Let me tell you a story. Less in 2019. When Abiy goes to Sochi in Russia, he signs a preliminary agreement with al-Sisi. He comes back to Ethiopia. I don't know if you remember this incident where he was promised $7 billion and he comes and he tells us, he tells me actually. And I said, why are the West giving you $7 billion? His answer was, because they like my idea. Which idea? He said, the Medember idea. It didn't make sense to me. And I went back and did research. I had a conversation with diplomats. እንታይ ዝብል ዘሎ መሲልኩም ብሕፅር ዝበለ ጀዋር እዚ ዲጋዚ ኣብይ ኣሕመድ ብኡ ብዙሕ ከም ዝተጣልዐ ካብ መጀመር እዩ ምዕራባውያን ብዙሕ ገንዘብ ዝብዎ ዝነበሩ ሓደ ካብቲ ከም ኮንዲሽን ናቱ ነዚ ዲጋዚ ነቲ ናይ ግብፂ ጠለባት ንክማላእ ግብፂ ብዙሕ ሎቢ ስለትገብር ዝነበረት እዩ ብልፅግና ወይ እውን ኣብይ ኣሕመድ ብፍላጥ ዘይፍላጥ ነቲ ዲጋ ኣብ ብዙሕ ቁማራት እትይዎ ከም ዘሎን ብኡ መንፅር ድማ እዩ ብዛዕባ እዚ ዲጋ ንዝበሃል ክምልስ ዘይደሊ በዓል ገለገለ ኢትዮጵያውያን እኮ ኦልሬዲ ኣብይ ኣሕመድ ነቲ ክመፅኦ ዝኽእል ካብ ዶናልድ ትራምፕ ክመፅእ ዝኽእል ሕማቅ ውሳነ ድሮ ተቐቢልዎ ከም ዘሎን እዞም ናይ ኣሜሪካ ልኡኻ ዝኣተው እውን ናቱ ናይ ምቕባል ናይ ዘይምቅዋም መንፈስ ስለ ዝረኣዩ እዮም ዝብሉ ዘለዉ ስለዚ ብዙሕ ዘረባ ኣሎ ኣብዚኣ ግን ሓንቲ ዘረባ ኣሎ እቲ ካልእ ስፔኩሌቲቭ ተቐደም ገንዘብ ክንበካ ኢና ኢሎም ኣብ ሶሺ ዝበሃል ናይ ራሻ ገለ እሱ ድሓን ስለ ፀልኦ ክትብሉ ትኽእሉ እዮም ሓንቲ ዘረባ ግን ኣለቶ ከባድ ዘረባ ዛ And as you remember, during Trump 1, the GERD issue went from the African UN mechanism, it went to the US. And even in the US, instead of the usual State Department diplomatic to scramble to force him to withdraw from that. What President Trump did now is nothing new. He just resurrected
that initiative from ካልእ እንታዮም ዝብሉ ብዙሓት ኢትዮጵያውያን እቲ ጉዳይ ናይ ገርድ ዝበሃል ዲጋ ኣብ ሕብረት ኣፍሪቃ ይክዳነ ነይርዎ እዚ ምክንያቱ ሕብረት ኣፍሪቃ ኣብ ኣዲስ ኣበባ ስለ ዘሎ ኢትዮጵያ ድማ ፅልዋ ኣለዋ እቶም ኣፍሪቃውያን ምሳእ ክኾኑ ይኽእሉ እዮም እዚ ጉዳይ እዚ ናይ ገርድ ዝበሃል ካብ ናይ ሕብረት ኣፍሪቃ ሽምግልና ወፂኡ ናብ ዋሽንግተን ክኸይድ ከሎ ኦልሬዲ ኣሜሪካ ኢትዮጵያ ዓብዪ ፅልዋ ናታ ወይ እውን ዓብዪ ሌቨሬጅ ናታ ይጠፍእ ካልኣይ ድማ ኣብቲ ፖለቲካል ኤሊት ወይ ናብ ኮንግረስ ድዩ ናብ ሰነድ ድዩ ናብ ስቴት ዲፓርትመንት እንተዝኸውን እውን ነቲ ዲፕሎማስያዊ ጥቕሚ ናይ ኢትዮጵያ ስለ ዝፈልጡ ክሕግዙካ ክእሉ እዮም ወይ እውን ፍትሓዊ ክገብሩ ክእሉ እዮም ናብ ናይ ዶናልድ ትራምፕ ኦፊስ ወይ እውን ፋይላት ናይ ዶናልድ ትራምፕ ምስጋሩ ግን ንግብፂ ንኢትዮጵያ መርዲ እዩ እዚ ስለምንታይ ከም ዝኮይኑ ናይ እዚያ ጥራይ እዚያ ሰሜና stronger. Ethiopian state, Ethiopian society was relatively stronger. Internally, although we had a lot of political contradiction, we were going through this tumultuous transition, we were relatively okay. So we were able to resist it. But now, internally, we are socially fragmented, politically fragmented. Our security is not where it was. One. Second, diplomatically, in 2019, although the President Trump came clearly on the side of the Egyptians, the push was not that strong. Trump too is a lot more aggressive, a lot more assertive, as we can see in different other cases. So እንታይ ዝብል ዘሎ መጀመርያ ኣብ 2019 ግዜ ካብዚ ናይ ሕጂ ኢትዮጵያ ስቴት ከምኡ ድማ ሽም ናይ ኢትዮጵያን ዲፕሎማሲ ናይ ኢትዮጵያን ብዓለም ደረጃ ዝሓሸ ቃውማ ነይሩ ህዝቢ ኢትዮጵያ ድማ 2019 ሙሉእ ብሙሉእ ኣብ ጎኒ ኣቢ ነይሩ ሙሉእ እኳ እንተደይበልና ብዓቢ ክፋል መመቐቃል ኣይነበረን የብን ናይ ትግራይ ኩናት ነይሩ ግን ዝዓበየ ኢትዮጵያ ኣብ ጎኒ ብልፅግናን ኣብ ጎኒ ኣቢ ነይሩ ስለዚ ከምዚ ዓይነት ኩነታት ዶናልድ ትራምፕ ድማ ክንዱ ደገፍ ኣይነበሮን ፀቕጢ ንክገብር እውን ይፈርህ ነይሩ እዩ ኣብዚ ሕጂ ግን ኢትዮጵያ ንሓትሕዳ ተባሊዓ ብፍጹም ብሓደ ዘየለናሉ ኣብ ልዕሊኡ ድማ ዶናልድ ትራምፕ ናይ 2019 ዘይኮነ ገበል ኮይኑ መፅኡ ኣሎ ኣይኮነ ናብ ኢትዮጵያ ሲ ኣብ ዓበይ ንኤውሮጳ ከማን ግሪንላንድ ክምፅለኩም እያ ዝብለሉ ዘሎ what chance do we have ስለዚ እታ ጉዳይ መይታ ዘላ ጉዳይ ምዃኑ እዩ ዝነግር ዘሎ ስለዚ ብልፅግና ክንምንታይ ዲፕሎማስያዊ ኣሜሪካ መፅኦምና ዋላ ልኡኽ መፂና ኢሉ ዲፕሎማሲ ክገብር ዝኽእል ዶናልድ ትራምፕ ነቲ ጉዳይ ትባዕልዩ ሒዝዎ ዘሎ ኣብ ጎኒ ግብፂ ዘሎ ንዑ ካውንተር ክገብረና ዝኽእል የለን እታ ዝኸፈ ዘረባ ዝብላ ድማ ኣብ ኩሉ ኢና ኸ ተሳዒርና ዘለና እዩ ዝብል ምክንያቱ ሓንቲ ላብዚያ ተረኺበ እያ kind of politically and diplomatically show some Ethiopia is clearly on the side of Emirates. It has become the vassal. It has become the state that pretty much facilitates transportation of weapons and soldiers and others, even giving training ground. Now Saudi has a vested interest to take side with Egypt. So now we are dealing with Egypt plus US and plus Saudi. That is a powerful coalition. እዚያ ናይ መወዳእታ ማለት እዩ ኣብዚ እዋን እዚ በቲ ንኸዶ ዝነበርና መንገዲ ድማ ይብል ኣሎ በቲ ዝኸድናዮን ዝመረፅናዮ መንገዲ ኣብ ብዙሕ መንቀራቕሮ ኢና ኣቲና ዘለና እዚ ኸ እንታይ እዩ እቲ ቀደም ዶናልድ ትራምፕ ምስ ግብፂ ጥራይ እንተዝኸውን ነይሩ እውን ዝኾነ መበልካ ነይሩ ካብዚ እዋን እዚ ግብፂ ሓደ ዓቢ ደገፍ ካብ ስዑድያ ረኺብሎ ምክንያቱ ስዑድያ ነቲ ብልፅግና ምስ ኢማራት ተፀጊዑ ኣብቲ ከባቢ ዝገብሮ ዘሎ ይርዩ ስለ ዘለዎ ሙሉእ ብሙሉእ ኣብ ጎኒ ስዑድያ ኣብ ጎኒ ግብፂ ኮይኖም ኣሎ ኣብዚ ጉዳይ እዚ ስለዚ ዶናልድ ትራምፕ ግብፂ ንዶናልድ ትራምፕ ሒዛ ጥራይ ዘይኮነስ ንስዑድያ ሒዛ ኣላ ሰለስተ ኣገደስቲ ሓይልታት ድማ ኣንፃርና ኣለዉ ኢማራት ድማ ኣብቲ ከባቢቲ እግሪ እውን ክተክል ኣብቲ ቦታቲ የላን ስለዚ ካብ ርሑቕ መፅያ ከተጥሕነና ትፍትን ቀሊል ኣይኮነን እዩ ዝብል ዘሎ ወል ጀዋር is telling them እንደት ብልፅግና ኣብይ ኣሕመድ ነታ ገርዲ ድዩ ዋላ ንኻልእ ሸይጡ ዕድመ ስልጣኑ ጥራይ ከናውዕ ዝኽእል ናተይ ገምጋምኩም እያ ዝግድሶ ሰብ ኣይኮነን እቲ ጉዳይ ግን ነዚ ይመስል ይነግርዎ ኣለዉ ክሰምዕ ዝኽእል ተኮይኑ ህወሓት ጦርነት ከፍቷል በጠለምት በኩል ውጊያ ከፍቷል አርሚ 11 ባድመ ክፍለ ጦር የሚባለው በዲማ ልዩ ቦታው ምጫራ የሚባል ያለው ወደ ሙሉ ጦር ከም ትሪዎም ኣለኹም ትማልት ማለት ትምክዕትን ተሃዲድን ዝነበረ እንታይ ነይሩ ሎሚ ግን ከመይ ኣሎ ሻዕብያ ህወሓት ውግ ጀሚር ኢልካ ኣብያት ኮይኑ ዘሎ ንህዝቢ ትግራይ ድማ ክድንግፅ ከምዚ ሓለይትናቱ ኮይኖም ክቐርቡ ምናልባት ካብቲ ናይ 2020 ዝነበረ ፍሉይነት ጆኖሳይድ ናፀውዑ ይመፅኡ ኣለዉ ናብኡ ተማሂሮም እዮም ዝመስሉ ሕጂ
ለቆ መውጣቱ ታውቋል። የፋኖ አመራሩ ደግሞ የብልጽግናው አገዛዝ ሰራዊቱን በማስወጣት የአማራን አርሶ አደር የመማገድና ርካሽ ፕሮፓጋንዳን የመንዛት ዝግጅት ላይ ነው ብሏል። የብልጽግናው አገዛዝ ትግራይ ላይ ጦርነት ሊያደርግ ለዛውም የተራራና ምሽግ ሳይሆን የቴክኖሎጂ እንደሚሆን የዛተው በፓርላማ ጭምር እንደሆነ ይታወቃል። ባለፈው ሐምሌ ጠቅላይ ሚኒስትር አብይ አህመድ የትግራይ ህዝብ ላይ ነገር ይበላሻል እያሉ ጦርነት ለመቀስቀስ ይዝቱ እንደነበር የሚዘነጋ እንታይ ዝብል ዘለ መሲልኩም ብልጽግና ሐሳቡን ወሽላኽን ምዃኑ በዚህ ኻትሪ ሓንቲ ጥይት ከይተኮሰ ሰራዊት ናይ ትግራይ ከም ትሪእዎ ዘለኹም ተሓሒሱ ናብቲ ቦታ ከም ዝኣተወ ዝንገር ዘሎ ብወገን ኣምሓራ ዝበሃል ዘሎ ድማ እዚ ሰራዊት ናይ ትግራይ ወይ TDF ቀጥታ ደፍዩ ከይተተኮሰሉ ብፍላይ ናብ ንራያ ንኣለማጣ ኣብ ዝቋፀረሉ ዘሎ ዝኾነ ይኹን ተቃውሞ ከምዘይ የጋጠሞ ሕጂ እዚ ስለምንታይ ያጋጥሙ ዝብል ብፍላይ ብወገን ፋኖ ዝወሃብ ዘሎ ገምጋም ወይ እውን ፅሑፋት ተሪኻዮ እንታይ ዝብል ተሻሪኾም እዮም ብልጽግና ደይ መደይ ኢሉ ዝገብሮ ዘሎ ተንኮል ከም ዝኾነ ወይ እውን ዓቕሚ ስለ ዘይብሉ እታ ቀንዲ ንሱ ክገብራ ዝደሊ ዝነበረ ንፋኖን ህወሓትን ተዋግእ እዩ ዝደሊ ነይሩ ንሓትሕዶም ክዋግእሉ ዝኽእሉ ስለዚ እዚአን ከም ፈንጂ ሒዝዎ ነይሩ ነዞም ክልቶም ሓይልታት ኣብ ንሓትሕዶም ክዋግእሉ ዝኽእሉ መንገዲ ክፈጥር ይደሊ ነይሩ እቲ ኣምሓራ ግን ተረዲኦም ኣለዉ ብወገን ትግራይ ጥራይ ዘይኮነስ ብወገን ኣምሓራ እውን ተረዲኦም ኣለዉ ፀወታ ናቱ ናይ ብልጽግና እንታይ ክኸውን ከም ዝኽእል እዚያ ድማ ያታ ዝኸበደት ዓቐበት ኮይናቶም ዘላ ምክንያቱ ነቲ ፀወታ ናይ ፀላኢኻ ተፈሊጥካዮ ነቲ ክገብሮ ዝኽእል ምንቅስቃሳት ድማ ኣንጻሩ ስለትኸይድ ካብታ ሸረኽ ንሱ ዘዳለዋ ስለትወፅእ ዘለኻ ዝግበር ነገር የለን ክልተ ሚድያታት ናይ ኣምሓራ ብዛዕባ እዚ ኩነታት እንታይ ይብሉ ኣለዎ እስከ ስምዕዎ ወንድማገኝ ያው እንግዲህ የዛሬው ዜና ዋነኛ ትኩረት በህወሓትና በብልጽግና መንግስት መካከል እየተካሄደ ያለውን መለስተኛ ጦርነት የተመለከተ ነው። በርካታ የዓለም መገናኛ ብዙሃንም በዚህ ላይ ትኩረት ሰጥተው እየዘገቡ ነው የሚገኘው። እኛም ትኩረት የሰጠነው ለዚሁ ወቅታዊ ጉዳይ ነው። በትናንትናው ዕለት ህወሓት በተለያዩ አቅጣጫዎች ጦርነት መክፈቱ ወይም መለኮሱ የብልጽግና መንግስት ደጋፊዎች እየገለጹ ነው የሚገኘው። በትክክል ግን ጦርነቱን ማን እንደጀመረው ወይም እንደለኮሰው እስካሁን ድረስ ማወቅ አልተቻለም። ያም ሆኖ በጠለምት አካባቢ በዛሬው ዜና ዋነኛ ሕጂ ኣብዚ እንታይ ኢና ንርኢ ዘለና ዋላ እኳ እቲ ኩናት ከም ዝጀመረ ህወሓት ከም ዝጀመሮ በቲ ወገን ብልጽግና ዝያዳ ዝድፋእ ናይ ምስ ብልጽግና ዝፀጋጋዕ ዋላ ናይ ትግራይ ሚድያ ይኹን ናይ ካልእ ዝያዳ ድፍኢት ይግበረሉ እንተሎ ብርግፅ ኣይተዋግኡን ወይ እውን ውግእ የጋጠመን ክትብል ኣይትኽእልን ኢኻ ወይ እውን ሰራዊት ናይ ትግራይ ኣይተንቀሳቐሰን ኣይበሃልን እዩ ክትብል ኣይትኽእልን ኢኻ ኣሎ እዩ ንዑ ዘርኢ ስእልታት እውን ኣሎ እዩ ብሓፈሻ ክንሪኦ ከለና ግን ዝያዳ እቲ ብልጽግና ብዙሕ ዓቕምታት ከም ዘይብሉ እቲ ትማሊ ድሮናት ኣለኒ ብሚሳይላት የኽዋጋእ ብቴክኖሎጂ ክኸውን ትውግእ እናበለ ድፍክር ዝነበረ ናይ ብልጽግና መራሒ ኣብይ ኣሕመድ ኣበይ ደኣተወ እቲ ቴክኖሎጂ ናትካን ካልእ ኣፅዋራትካን ተበልካዮ ትብ ወላ ሓንቲ የለን ስለምንታይ ብዘይ ሓያል ሰራዊት ብድሮናት ዝተወደአ ውግእ ክሳብ ሕጂ ስለ ዘይረኣና ብድሮናት ዝውዳእ እንተዝኸውን ነይሩ ኣሜሪካ 1 ሚልዮን ሰራዊት ወይ እውን ሚልዮናት ወታደራት ኣይመሓዘትን ቴክኖሎጂ ሓጋዚ እዩ ጥቕሚ የብሉን ገለ ንብል የለና ቴክኖሎጂ ኣዝዩ ኣገዳሲ እዩ እንተኾነ ኣብ ዓውደ ኩናት ብቴክኖሎጂ ጥራይ በይኑ ክትውድኦ ትኽእል ኩናት ከምዘየለ ድማ ንርኢ ኣለና ኣብ ዩክሬን ኣሽሓት ወታደራት ትገብር ዘላ በሽሓት ድሮናት ተፍርላ ራሻ መዓት ድሮናት እዩ ዘለዋ ወታደራዊ ዓቕሚ ግን የድልየካ ስለዚ ሓያል ሰራዊት ተዘይብልካ ብድሮናት ይኹን ብቴክኖሎጂ በዘን ናይ ኣብ ናይ ክራይን ናይ ልመናን ኣይኮነን በቲ በዓላቶም ዘፍርይዎ ዘለዉ እውን ዓውደ ኩናት ክውዳእን ክቕለስን ክቕየርን ኣይረኣናን ስለዚ ብልጽግና ፈኸራ ናቱ ቀደም ኩናት ኣይጅምርን ኢሉ ዝፍክር ነይሩ ኣብይ ኣሕመድ እንተኾነ ሎሚ እቲ ዝተጀመረ ኩናት ወላ ሓንቲ ክገብሮ ይከኣልን ዘሎ ክሳብ ሕጂ ድራናዮ ነቶም ህዝቢ ኢትዮጵያ ንሓትሕዶም ከባልዖም እዩ ዝፅዕር ዘሎ ካብዚ ወፃኢ ብፍላይ ንፋኖ ንምቕርሓን ወይ ሕርቃን ናይ ፋኖ ናብ ተጋሩ ንምግባር ኩሉ ዓይነት ፈተነ ዝግበር ዘሎ ገባም ብለህ በመሆኑም ትልቅ የሆነ የኔ ብለው ለሚሏቸው የፋኖ ቡድኖች የሎጂስቲክስ እና የፋይናንስ እና የሚሊተሪ ድጋፍ ማበርከት ጀመሩ። ነገር ማሲቭ የሆነ ኢንተርቬንሽን መጣ ከላይ ከውጭ። ትላንት ስማይንን እኩልና ተመጣጣኝ የነበሩት የፋኖ ቡድኖች በሻዕቢያ በግብፅና በወያኔ ድጋፍ እነዘመነ የበላይነትን እንዲይዙ ተደረገ። ያንን ባላንስ
كم تري وزلهم تي فانو أبوشت فانو آتيخا نحد حدهم كم زمقاقلو نتحجي تفتيرو زل حدنات مفراس بزع هك أنا تاتي قبر كم زلون بعد زي دما أنا ننتهي إن من تاي العمايو وتهدراوس اللي جيرو مناوس يوم ملو وزقواسنا هيزبا محاولة كم تري والله ما بزي وتهدراو كده أنت خدينو بقى مستوى اللي كوينو كوندو خونجلة بوليس وتهدراو تسألوا أنت جبر نسب محارة ما تطون تبلة إن أنا رزق لنا هاي كلام دينا حجون كردانا كلام ንግግር ስላደረጉልኝ ብዙ ነገር የምለው የለኝም። ትንሽ ነገር ስለራሴ ልንገራችሁ። በአፄ ኃይለ ሥላሴ ጊዜ 12ኛ ክፍል ፈተና አለፍንና የተወሰንን ጓደኛሞች ተማማ ቀድሞ ሀቅ ስለሌላው كم نريد لنا أب زيدانيو أتو دانيو أسفاي زبال recently said that for me a child of Kasa is better than a child of Ahmed and better than a child بزخانه تزرباناتهم بمهرنيا يمترجموا مبزي قدس نريد لنا نايكينات بروباغندا نمغبار زغبرو زلو منقسقاساتنا نرزلنا حزب محرا ابغون ابي احمد نمغبارو زغبر زلو صارينا نري ምናልባት ተዘረባናት ተሰማውን ተደሊው በርቱ በጣም ደስ ብሎናል ይሄ ከተናገር ቆይቻለሁ ወታደር ህይወት እዛ ላይ አለቀ ግን ወታደር ማለት ምን እንደሆነ እረዳለሁ ስለሌላው ሳይሆን ይሄ ተከዝ የዘብግን ልቤ ውስጥ ከገባ ቆይቷል ገና ሌላ ልመና አይከድም በራሳችን ጉልበት በራሳችን ኃይል ሀገራችንን መጠበቅ ነቶም ምልሻ ምስ ብልጽግና ኮይኖም ዝዋጉ ዘሎ አንጻር ናይ ትግራይ ኃይሊና አታቶም እዩ ከተባብዕ ወይ ሞራል ከብ መጽኡ ዘሎ ስለዚ አብይ አሕመድ ኩላ ጠያይቱ ኩላ ዘላቶ ፕሮፓጋንዳ ይኹን ኃይሊ አሰሊፊ ዘሎ ናይ ሚዲያ ናይ ማሕራ ከንታይ ይብላሎ መረጃ እነ ማስረሻ እነ ያሱን እነ ኮሎኔል ፋንታውንን ዲዲአር አሰልፈው አቶ እያሉ ከመዘገቧቸው በኋላ አሁን ፕላን እያደረጉ ያሉት ወደ ወልቃይት ወስደው ከነ ኮሎኔል ደመቀ ጋር እንዲታዩ በቪዲዮም በፎቶም እንዲታዩ የማድረግ ሶስቲል ለአማራ የቆሙና ቲፒኤልኤፍን ለመዋጋት የተዘጋጁ አድርገው ማሳየት ከዛው ጋር ተያይዞ ባንዳ የተባሉትን ጀግና እየተባሉ እዚ ኻት ጌም ከይተበገሰ ይቃልዑ ወለው እንታይ ነቶም ተማሪኾም ወይ ውን ኢድና ሂብና ዝበሉ ፋኖ ወሲዱ ምስቶም ናይ ደመቀ ዘውዱ ዝበሃል ናይቲ ምልሻታት ናይ ብልጽግና ዝኾኑ ኒ አንጻር ተጋሩ ኣብቲ ምዕራብ ትግራይ ወይ ውን ኣብቲ ወልቃይት ገለ ዘለው ምስኣቶም ከርእይዎም እዮም ነዞም ካብ ፋኖ ዝመፁ እሞ ፋኖ ንረብሓ ናይ ህዝቢ ምሓራ ይቃለስ ከም ዘሎ ንኸምስሉ እሞ አንጻር ትግራይ ይዋጋእ ከም ዘሎ ገይሮም ንህዝቢ ምሓራ አንጻር ኣብ ምስ ብልጽግና ኮይኑ አንጻር ትግራይ ንክዋጋእ ድራማ ክፈጥሩ ከም ዝኾኑ እዮም ዝነገር ዘሎ ዝኻ ቅድሚ ሕጂ እውን ብዙሕ ዲል ተገይሩ ዝብል ነቶም ህዝቢ ነዚኦም ክልተ ንምብኣስ ብዙሕ ድራማታት እዮም ዝፍትኑ ዘለው እንተኾነ ፈሊጦሞም ኣለው ተጋሩ እዚያ እታ መልሲ ዝብልዋ ዘለው ተጋሩ እና ክንፀምድ ኢና ንዘዋፀና نتحاور ኢና ፈታዊስ ናይ ፈታዊዬ ብልጽግና ክመርፀለይ ይኽእል ናይ ፈታዊዬ ዝኾነ ኣካል ኣነ ዘዋፅ ባዕለይ ዝፈልጦ ንዘዋፀና ፈላእቲ ኣኪዮም ተዝመፁ እውን ክብድህዋ ዘይኽእሉ ትግራይ ተፈጢራ እያ ዓለሙ እውን ሕዚ ኣሰላልፈ ኣፍሊጣ ኣላ ሱዳን ግብፂ ኣሜሪካ እስራኤል ሒዝካ ኣብ ከባቢና ዘለዋ ኤርትራ እውን ሒዝና ጅቡቲ እስካዕ ጅቡቲ እውን ከይድኩም ብንየ ገጽ ከዓ በዓል ሶማልያ እዚአን ፀረ ኢትዮጵያ ፀረ ኢትዮጵያ ኢትዮጵያ 360 ዲግሪ በዚኦም ተኸበበት እያ እዚ ንረዳ እዩ ኢትዮጵያ ኢኮኖሚያ ከምቱ ይወደግ ፈጢሩ ዝሃባ ታንክን ባንክን ዘይንቕንቕ ታንክን ባንክን ከም ዝሃባ ግዜ ይኮነትን ኢትዮጵያ ሕጂ ተጋሩ ብዙሓት ሞራል ናይ ትግራይ ሓፍ ንምባል ብዙሕ ነገር ይፅዕሩ ኣለው ፅቡቅ እዩ ድማ ብግምጣሉ እቲ ናይ ብልጽግና ሚድያታት ዝብልዎ ዘለው ህወሓት በከተማ ወጣቶችን እያፈሰ ነው ተባለ። የህወሓት ታጣቂ ቡድን በትግራይ የተለያዩ ከተሞች የሚገኙ ወጣቶችን በኃይል እያፈሰ ወደ ግንባር እየወሰደ እንደሚገኝ የመናኸሪያ ሬዲዮ ዘገባ አመለከተ። የጦርነት ድባብ በነገሰበት በአሁኑ ሰዓት ህወሓት በተለይ ከአዲግራት፣ አድዋና በሌሎችም የክልሉ ከተሞች ወጣቶች እያፈሰ መሆኑን የተሰማው የክልሉ የዜና ምንጮች ገለጹ። ሕጂ
ኣብዚ ከም ንሪኦ ፀናሕና በብዙሕ ሚድያታት ናይ ኢትዮጵያውያን ዝወፁ ዘሎ ህወሓት ሰባት መንእሰያት ይገፍፍ ኣሎ ንኩናት ብዙሕ መንእሰይ የዳልሎ ንኩናት ይዳለሎ ኣብ ትግራይ ቁጠባዊ ቀውሲ ያጋጢምሎ ናይ ገንዘብ ድሮቲ ብልፅግና ዕፅዋን ክባናቱ ንሓይሊ ኣየር ይኹን ንባንክታት ይኹን ንኩሉ ኣብ ዘሎ ከም ትሪእዎ ዘለኹም እቲ ህዝቢ ኣብ ደገ ባንክታት ተዓፅዩ ገንዘቡ ከውፅእ ይደሊ ከም ዘለውን እቲ ዕፅዋን ክባንድሮ ብኩሉ መንገዲ እናተጀመረን እናተተግበረን ይኸይድ ኣሎ ስለዚ ትግራይ how do they use it ከመይ ገይሮም ካፒታላይዝ ዝገብርዎ ነዚ ኩነታት እዚ ብኸመይ ይጥቀምሉ እሱ ተቐንዲ ኣርእስቲ ክኸውን ዝኽእል ክንብሎ ንኽእል ካብኡ ቀፂልና ናብዚ ኣብዚ ናይ ፅምዶ ዝብልዎ ዘለኻ ክንሰምዕ ምንታን ኣብዚ ኣስከስምዑለይ ፅምዶ ደጋፊ እውን ስለዝኾነ ስለ ፅምዶ ብዙሕ እዋን ክውጋዕ ንሰሚዕና ብፍላይ ድማ ኣብዚ እዋን እዚ ድማ ፅምዶ ካብ ትግራይን ኤርትራን ዘሊሉ ናብ ሱዳን እውን ከም ዝዓበየ እናተገለፀ እዩ ዝርከብ ገሊኦም ቅሂሙ እዮም ስለዝኾነ ስለ ፅምዶ ብዙሕ እዋን ክውጋዕ ንሰሚዕና ብፍላይ ድማ ኣብዚ እዋን እዚ ድማ ፅምዶ ካብ ትግራይን ኤርትራን ዘሊሉ ናብ ሱዳን እውን ከም ዝዓበየ እናተገለፀ እዩ ዝርከብ ገሊኦም ቅሂሙ እዮም ይብሉ ገሊኦም ድማ ናብ ዝለዓለ ብርኪ እናኸደ እዩ ዝብሉ ወገናት እውን ኣለዎ ሃብታይ ድማ ኣብ ፅምዶ ክነልዕል ከለና ፅምዶ ተጠናኺሩ ከም ዝቕፅል ንድሕሪት ከም ዘይምለስ ኣብ ዝተፈላለዩ እዋናት ገሊፅካልና ኢኻ እስኪ ሕዚ ምስቲ ሱዳን ዘሎ ኩነታት ፅምዶ እንታይ እዩ ዝመስል ፅምዶ ኸ ሕዚ ኣብ ምንታይ ኩነታት ኣሎ ዝብል እስኪ ናብኡ ክንሰክር ፅምዶ ነቲ ናይ ሰላም ረኽቢ ናይ መስመረት ናይ ሰላም ናይ ዕቤት ህዝቢ ትግራይን ህዝቢ ኤርትራንሲ ሓደ ህዝቢ እዩ ዝብላና ሓደ ህዝቢ ክብል ከለኹ ብመፃፃ ብታሪክ ብባህሊ ብቋንቋ ብቃልሲ ተመሳሳሊ ዝኾነ ባህልን ታሪክን ቃልስን መንነትን ዘለዎ ህዝቢ እዩ ብሰንኪ ክልተ ስርዓታት ክልተ ሕዋት ተፈላለዩ እዮም እቲ ናይ ሰላምን ምሕዝነት ረኽቢ ናይ ህዝታት ረኽቢ እዩ ከም ናተይ ከም ውልቀይ ካሊእ ፖለቲካዊ ትርጉም ወታደራዊ ትርጉም ክወሃብ ይኽእል እዩ ይኽእልን ግን ህዝቢ ኤርትራ ዝወፅዖ ፀገም ባዕሉ ይፈልጥ ንሕና ዝበፅሐና ፀገም ባዕልና ይፈልጥ ብተደጋጋሚ እውን ኣብ ልዕሊ ትግራይ ዝበፅሐ ዝተፈላለዩ ዓይነት ጆኖሳይድ ወይ ወራር ዓለም ይፈልጦ እዩ ትግራይ ይፈልጦ እዩ ተደጋጋሚ ተዛሪብና ኢና ንድሕቲ መስለ ዘይደሊ ኣብ ኤርትራ ዝበፅሐ ብቲፒኤልኤፍ ኢህኣዴግን ብስርዓታት ኢትዮጵያን ኣብ ስርዓት ኤርትራን ኣብ ህዝቢ ኤርትራ ዝበፅሐ ፀገም ዘይፍለጥ ስለዚ ህዝቢ ከም ወለዶ ሰለየውን ሓደ ኣካል ወለዶ ስለዝኾነ ብደው ይመፅእ ኣባና ኣብ ሱዳን ተገይሩ ዘሎ ብጣዕሚ ትገልጾ ነበርካ ብዲማ ኹን ብማይ ዳጉሻ ዘሎ ምዕባለታት ክሕዝዝ ጉዳይ እዚ ኣብኡ ብቂዕ ለማዓንቲ ባይዘ ወይ ብዲማ ገስ ዳርጋ መጠነኛ ዘይኮነስ ተደጋጋሚ ምጥቃዕቲ ተኸፊቱ ወገን ማእኸላይ መንግስቲ ታይኡ ከምቲ ዝበልኩ ብዲማ ገስ ናይ ትግራይ ልኡኹን ናይ ኢትዮጵያ ሰራዊት ልኡኹን ተዘራሪቡ ንካልኣይ ግዜ ማለት እዩ ኖ ልክዕ በቲ ማይ ዳጉሳን ብዲማ ክኸዱ ከለዉ ናይ ዲማ ዝነበረ ዝርርብታ እዩ ንሕና እዚ እዩ ህዝብና እውን ከምዚ ይኾነ ኣሎ ስለዚ ንሕና ምስ ፌደራል መንግስቲ ምስ ሰራዊት ኢትዮጵያ ዝኾነ ወንፅን ጦርነት ኩናትን ኣይንደልን ምክንያቱ እውን ኣይንገብርን ልክዕ ግን በቲ ስምምዕነት መሰረት ከምዚ ዓይነት ስምምዕነት ስለ ዘለና ናይ ህዝብና ፀጥታ በቐለባ ኮይና እውን ክንከታተል ስለ ዝግባእ ሓቢርና ክነሕርሶ ስለ ዝግባእ ኢና ተንቀሳቂስና እዩ ኢሎም መጀመርያ እሺ ብዝብል እዩ ተኸይዱ ካብኡ ግን ሎም ማዓንቲ ኣራኺባህና ዘላ ኣርእሲ ናይ ስእልኻ ክንመፃ ኢና ተጋደልቲ ባንዴራ ዳተኸሉ ከለውላ ኣርማና ዝኾነት ስእሊ መዓስ ኣበይ ቦታ ገለ እዩ ነይሩ እስክነታ ትዕለኒ ሕጂ ንሳ እቶም ተጋደልቲ ምዕባለ ክርእዩ መፅኦም ኣብ እንዳ ዜና መፅኦም ተረእኽቦም ክፅብቑ መዓን ኣስላፎም ገለ መሊኦም ዕጥቆም ከዓ በቃ ስጡም ገለ ኩሉ ተረእኹም ብጣዕሚ ኬፍ ዘለዎ መሰጥቲ ተጋደልቲ ሕጂ መብዛሕትኡ ስእልታተይ ጨዋዳታት የገድሰኒ እዚ ናይ ማስልስ ነገር ፎቱ ነይረ ሕጂ ዝኾነ ተጋዳላይ ክስእሎ ከለኹ ብሰለፉ ብገለ ኣብ ከምኡ ኣተኪረ እየ ስእል ወይ ኣብዚ ናይ ኣዳው ወይ ዝተገተረ ነገር ክፈጥር ደሊ ወይ ዝሰራወሩ ዝረአ ከምኡታት ባሃብለኒ ነይሩ ሕጂ እዚኦም ኣብዚ ዳ ማዕታ ስላፍ ዘሎ እዚኦም ባሃዮ ክገብር የለ ንሓላፊያ ዝርእሶም ዝበልኳ ብጣዕሚ ሓላፊያ ኣይኮኑን ኣቦዩ ዓርከይ ሓወዩ ክሳብ ዛስዋ ኣይተፈላለነ ሕጂ ርእሶም ብሎ እዚኦም ስኬፍ ዘለዎም እዮም እዞም ተጋደልቲ
نايزا زانتا نايزا سلزيا بزيارينا يلنا نزيا مجلسي دير خبنا الله سلزنا برناي بزخونه نايلومي ارستي ابزكنو دينا لايك مقبار شير مقبار يتوخو من حسابكم من قرفنا بالكو مزيادة رفقت فكمي ثانك يو قبنالو بعالي سبارتاكيات بعال غير ولد سمعلو زي مسلو ودلو قمت هادو عزيتنا بعال فرا كمانو بعال دمت شبوزو فكيرو رقداي نزال الضقصمتي يا باهر بركتون وينوا معرابا شعبي حريف انديو يفوتو شطارا هدون حمدي حريف مزمورنا يقولنا دياسبورا يقول أبعد زلنا عودنا حفاشي يا حجنتنا مزمور سرتنا يسورانا لكالسنا أيضا منان أيضا منان أيضا منان نحنا أيضا منان أيضا منان أيضا منان